ይስማዕ ኣለኹ ዶ ኣነ? ሃሎ፣ ሃሎ፣ ሃሎ። ስማዕ ዘለኹ? ስማዕ ዘለኹ? ሪጋ ይመስለኒ። ኦኬ፣ go ahead. መጀመርታ ካብ ታሕቲ ንላዕሊ፣ ሰላማት ኩልኹም፣ ኩልኹም ኣሕዋት ማለት እዩ። ናይ ሃሽም ሰሚዐዮ፣ ናይ እታ ብቐዳም ዝነበረ ናይ ሓው ድሩዕ እውን ሰሚዐዮ ማለት እዩ። ገለ ክፋላቱ ማለት እዩ። ሕጂ እውን ናይ በዓል ዶክተር በረኸትን ዶክተር ተስፋጽዮንን ኣተሓሳስብኦምን፣ ናይ ርሑቕ መደብ ኢሎም ዘውፅእዎ ናይ ኮንፌደሬሽን ዝዓይነቱ ስታያት እውን ይኸይድ ኣሎ ማለት እዩ። እቲ ስክፍታይ ኣብ ናይ ኮንፌደሬሽን ኣይኮነን። ኣነ ከም ምሁራት ክብሉ ይኽእሉ እዮም፣ ኮንፌደሬሽን ካልእን ካልእን ክብሉ ይኽእሉ እዮም ማለት እዩ። ግን ምስዚ ዘሎ ክውንነት ዝቃደ ኣይኮነን። ንነዊሕ ዝጠመተ ክኸውን ይኽእል እዩ። ማዕረ ድልየትን ብቕዓትን ዘለወን ሃገራት፣ ብናይ ሓባር ልፍንቲ ክሰርሓ ዝደልያ ሃገራት ኣብ ኮንፌደሬሽን ብምጣኔ ሃብታዊ፣ ብወታደራዊ፣ ካልእ መዳያት እውን ክጋጠማ ይኽእላ እየን። ግን ኣብዚ ሕጂ ዘላቶ ኤርትራ ምስ ክውንነት ኤርትራ ክትሪኦ ከለኻ ብዙሕ ዝለዓሉ ሕቶታት ኣለዉ። ናይ ኣግኣዝያን ኣሎ። ብፍላይ ሕጂ ጉሂሩ ዝረአ ማለት እዩ። እቲ ቀደም ናይ ትግራይ ትግርኝ ዝነበረ ሓሳብ ኣሎ ማለት እዩ። ሕጂ ነዚ ኣቐዲሙ ባይታ ክፍጠረሉ ኦኬ፣ ኣታ ወዲቐ ምሽ? ሶሪ። ተመሊስካ? ሕራይ፣ ሕዛ በል፣ ሕዛ በል። ሓርነት፣ ማዕለሽ፣ ኸላስ፣ ኣነ ኣብያትኒ ኮምፒውተር ወዳእካ፣ ደሓን ሓርነት ወደ ደሓር ተመሊስካ ትመጽእ። ኸላስ፣ ማዕለሽ፣ ወዲቐ ምሽ ኣብ መንጎ እየ፣ ያ። ያ፣ ወዲቅ። ሕጂ እቶም ስኮላር ኣባና ዘለዉ ምሁራት ሓደ ሓደ ግዜ ንክውንነት ናይ ህዝቦምን ንክውንነት ናይ ሃገሮምን ብግቡእ ዝግምግሙ ኮይኑ ኣይረኸብክዎምን። እዚ ከብለኒ ዝኸኣለ ሓደ ምኽንያት ኣሎ ማለት እዩ። ቅድሚ ገለ 18 ዓመት ይኸውን፣ ዶክተር በረኸት ናይ ቅዋም ኣቦ ወንበር ኮይኑ ናብ ኣሜሪካ ይዘውር ነይሩ ማለት እዩ። ሕጂ ኣብ ቻለንጅ ገይረ ማለት ዶክተር በረኸት ክብል ደፍር ማለት እዩ። ንስኻሲ ኣብ ኣርባዕተ መንግስታት ሰሪሕካ፣ ንእሰያስ እንታይ ኢልካ ተማኽሮ ከም ምሁር? እታ ቀዳመይቲ ሕቶ እዚኣ ነይራ ማለት እዩ። እታ ካልኣይቲ ሕቶ፣ እሰያስ ነዛ ቅዋም እዚኣ ብምንም ተኣምር ኣብ ተግባር ኣየውዕላን እዩ። ስለዚ እሰያስ ነዛ ቅዋም እዚኣ ኣብ ተግባር እንተ ዘየውዒልዋ፣ ርእይቶኻ እንታይ ክኸውን እዩ ከም ሓደ ምሁር? ሕጂ እንታይ ኢልኒ? ኢሳያስ ነዛ ቅዋም እዚኣ እንተ ደኣ ኣብ ተግባር ዘየውዒልዋ፣ ኣነ ምሳኻ ኣለኹ ኢልኒ። ኣነ ኸኣ ኢሳያስ ነዛ ቅዋም እዚኣ እንተ ደኣ ኣውዒልዋ፣ ኣነ እውን ምሳኻ ኣለኹ። ከይወዓልኩ ከይሓደርኩ ምሳኻ ኣለኹ ኢለዮ ማለት እዩ። ሕጂ እንታይ ማለት እዩ? ንምንታይ እየ ደምፅኦ ዘለኹ እዚ ጉዳይ እዚ? ምሉእ ብምሉእ ኢሳያስ ነዛ ቅዋም እዚኣ ከውዕላ እዩ ዝእምንቶ ነይርዎ ከም ሓደ ምሁር ማለት እዩ። ኣነ ገብራይ ቀረፍታይ ክንድኡ ትምህርቲ ዘይብለይ ክግምግሞ ዝኸኣልኩ ንሱ ኣብቲ ገምጋምቲ ነበረን ንማለት እየ ማለት እዩ። ሕጂ እውን እንተኾነ እንታይ እየ ዝብል ዘለኹ፣ ምሁራትና ገምጋም ናይቲ ዘሎ ክውንነት ሓደ ሓደ ግዜ ይህቦም። ሞር ኦልትራ ካባና ስለ ዝኸዱ፣ ካባና ስፍሕ ዝበለ ኣተሓሳስባ ስለ ዘለዎም፣ ነዞም ኣብ ታሕቲ ዘለና ህዝቢ ስምዒታትናን ክውን ናይ ምግምጋም ስታያቶም ቁሩብ ይዝንግዑ ኮይኑ ይስምዓኒ። ነዚ ሕጂ ዘለናዮ ኣብ ኤርትራ በቲ ሓደ ወገን ኣይ ውግእ ኣይ ሰላም ገይሮም መንግስቲ ኢትዮጵያ ንኤርትራ የንድድዋ ኣለዉ ማለት እዩ። ኣብ ብሄራት፣ ኣብ ቀቢላታት፣ ኣብ ስታያት ክንኣቱ ዳርጋ ማዕፆታት እናኸፈቱ እዮም ክትብል ትኽእል ማለት እዩ። እዚ ርቕቕ ብዝበለ ኣገባብ ቀልጢፍና ክንርድኦ ብዘይንኽእል ኣገባብ ዘውሕጡና ዘለዉ ጉዳያት እዩ። ኳሓልቲ መሲሎም መንቆርቲ፣ ቆነንቲ መሲሎም ነፀይቲ ኮይኖም ዝቐርብሉ ዘለዉ ኮይኑ ይስምዓኒ። እቲ ርኡይ ናይቲ ዲክታቶራዊ ስርዓት እዩ ማለት እዩ። እሱ ከዓ የባርረናን የሳደናን ኣሎ ማለት እዩ። ሕጂ ኣብዚ ግዜ እዚ ኣብዚ ኤርትራ ደኺማትሉ እያ ዝበሃል፣ ፋሕፋሕ ኢላ እያ፣ ብቀቢላን ብእንዳን ብኣውራጃን ብዓሌትን ኣብ ዝበሃለሉ ግዜ ሓንሳእ ኣጋእዝያን ይረኣዩ ኣሎ ማለት እዩ። ሓድነት ናይ ትግራይ ትግርኚ፣ ሓድነት ናይ ሓደ ቋንቋ ዝዛረቡ ህዝቢ፣ ብፍላይ ትግራይን ኤርትራን ዝብል መፅእ ኣሎ። ስቕ ኢሉ ይመፀን ብሃንደበት ተበጊሱ ዝመፀ ጉዳይ ኣይኮነን። ነዊሕ ግዜ ክስርሓሉ ዝጸንሐ እዩ ማለት እዩ። በቲ ወገን ከዓ ክትርኢ ከለኻ ከዓ ኮንፌደሬሽን ዝበሃል ገለ ምሁራት ካብ ኢትዮጵያን ካብ ኤርትራን ዝተኣኻኸብሉ ከዓ ይረአ ኣሎ ማለት እዩ። ንምንታይ ዝብል ሕቶ ክመፅእ ይኽእል ማለት እዩ። ስለምንታይ ሕጂ ኣብዚ እዋን ይመፅእ ኣሎ? ክውንነት ናይ ኤርትራን ናይ ኢትዮጵያን ዝበሰለ ድዩ ናብ ኮንፌደሬሽን ዋላ ናብ ጥቕኡ ናይ ቀደምና? ትረፍ ናብ ኮንፌደሬሽንን ካልእን ኤርትራን ኢትዮጵያን ክቐርባሲ ገና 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 ዘይፈታሕናዮ ጉዳይ ኣሎ ማለት እዩ። ህዝብና ኣብ ስደት ኣብ ኢትዮጵያ ከርተት ይብል ኣሎ፣ ኣብ ሱዳን፣ ኣብ ዝተፈላለየ ዓለም ፋሕ ዝበለ ስድሪ ሕብረተሰብ ኢና ዘለና ማለት ዘይተጠርነፈ ሕብረተሰብ ብኣተሓሳስባ ኮነ ብኣረዳድኣ ዘይተጠርነፈ ሕብረተሰብ ሒዝና ኣለና ማለት እዩ። ነዚ ክጥርንፉ ክጓየዩ ነይርዎም ከም ምሁራት። ነዚ ከብስሉ፣ ነዚ ዝኸውን ባይታ ከመቻችኡ ይግባእ ነይሩ ምበልኩ ኣነ ማለት እዩ። ግን ካብ ህዝቦም ኣዝዮም ርሒቖም ኣለዉ ክትብል ኢኻ ትደፍር። ኣዝዮም ርሒቖም ኣለዉ። ማለትሲ እቲ ኣብ መንጎናን ኣብ መንጎኦም ዘሎ ቢንቶ ክራኸብ ዘይከኣል እዩ። ንሕና ብዛዕባ ዘሎ ስርዓት ኣጸጊምና ዘሎ ጉዳያት፣ ዘሳደና ዘሎ፣ ዝገርፈና ዘሎ ክንፈትሕ ክሕግዙ ዝኽእሉ ሓሳባት ከምጽኡ ይግባእ ነይሩ ኮይኑ ይስምዓኒ። እምበር ምስታ ነብሳ ክኢላ ትኸይድ ዘላ ዓዲ እሞ ይኽፋእ ይሕመቕ ናይ ዲሞክራሲ ስልጣን ከውርድን ከደይብን ዝኽእል ዘላ ዓዲ ኢትዮጵያ ኮነ ካልኦት ኣይንወዳደር ኢና ሕጂ ንሕና። ንሳቶም ግን ናብዚ ውድድር እዚ የእትዉና ኣለዉ ኮይኑ ይስምዓኒ። ብኸመይ እዮም ዝመዝንዎ ዘለዉ ቁሩብ ክብድ ይብል ማለት እዩ። እምበር ከም ርእይቶ ንነዊሕ ዝዓለመ እንተ ደኣ ኮይኑ ስኮላር እንድዩ ከምዚ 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 ኢሎም ክገልጹ መሰላቶም እዩ ኮይኑ ይስምዓኒ። ስጋዕ ሉዓላውነት ኤርትራ ዝደፍር ንህዝቢ ዝበታትን ኢሎም ዘየምጽኡ ከም ትምህርቲ ጥራይ ኢኻ ትወስዶ፣ ከም ስኮላር፣ ከም ሓደ ፕሮፌሰር ዝምህረካ ጸጽቡቑ ትወስዶ፣ እቲ ሕማቕ ኸዓ ገሊፍካዮ ትኸይድ፣ ክንሓልፎ ንኽእል ኢና። ግን እታ ግዜ እያ እታ ዋና ነገር። ስለምንታይ ደኣ ኣብዛ ግዜ እያ ተመሪጻ? ንምንታይ እዩ እዚ ዝኸይድ ዘሎ ኣስተምህሮታት? ብድሕሪ መጋረጃ እንታይ ይግበር ኣሎ? እንታይ ይጥነስ ኣሎ? ሓደ ሓደ ግዜ እቶም ካባና ብብቕዓትን ክእለትን ዘለዎም ናይ 20 ዓመት ናይ 30 ዓመት ጥንሳሳ እዮም ዝገብሩ ማለት እዩ። ስለዚ ነዚ ከነስተባህለሉ ኣለና። እቶም ኣብ ታሕቲ ዘለና ብፍላይ ከዓ ሃገራውነት ዝያዳ ዘገድሰና ሃገር ክንሕዝ ኣለና። ዋንነት ናይ ሃገርና ክንከውን ኣለና። ሰናይ ስልጣን ምስግጋር ኣብ ኤርትራ ክህሉ ኣለዎ። እቲ ቀዳምነት ክወሃቦ ዝግብኦ ጉዳይ ቀዳምነት ዝህቡ ኣካላት ክመርሑና ከሰላስሉና ይግባእ እንብል ዘለና ነዚኦም ኢና ክነተኩር ዝግባእ እምበር ከም ሓደ ስኮላርሽፕ ክንሰግሮ ይግባእ ኮይኑ ይስምዓኒ ማለት እዩ። ብዙሕ እውን ግዜ ኣየሰክፈንን። ተቐንዲ ዘሰክፈኒ ኣነ ናይ ኣግኣዝያን ትበሃል ጉዳይ ኣዝያ ተሰክፈኒ ካብ ማንም ጉዳይ ንላዕሊ። ምኽንያቱ እቲ ናይ ኣግኣዝያን ጉዳይ ንኤርትራ ዝመቓቕል እዩ። ኣዝዩ ተኣፋፊ ዝኾነ ጉዳይ እዮም ዘልዕሉ ዘለዉ ማለት እዩ። ምኽንያቱ ኤርትራ ናይ ኣስላምን ክርስትያን ዓዲ እያ። ጥራይ ናይ ከበሳውያን ናይ ሰለስተ ኣውራጃ ዓዲ ኣይኮነትን። ኤርትራ ካብ ጫፍ ካብ ራስ ምዕራስ ክሳዕ ራስ ካሳር ዝተሰውኡላን ዝወደቑላን ዝሰንከሉላን ዓዲ እያ። ንናጽነታ ክብሉ ማለት እዩ። ስለዚ ጥራይ ከበሳውያን ጥራይ ኣይኮናን ኣብዚ ወዲቕናን ተሲእና። እቲ ካልእ ሕብረተሰብ ኣብ ግምት ኣእቲና ዋላ እውን እዞም ኣይተማህሩን ዝበሃሉ ስድራ ቤትና ወይ ከዓ ወለድና ነዚ ሓልዮም ከይዶም እዮም ማለት እዩ። ምሁራትና ከዓ ነዚ ክሕልዉ ክኽእሉ ክበቕዑ ኣለዎም። ምስ ሕብረተሰብ ኢድን ጓንትን ኮይኖም ክኸዱ ኣለዎም። ስምዒት ናይ ሕብረተሰብ ተዋሳእቲ ኣውዲየንስ ናቶም መን እዩ? ኣውዲየንስ መን እዩ ዝሰማዕ ናቶም? መን እዩ ዝሰምዖም ዘሎ? መን እዩ ኣቓልቦ ዝህቦም ዘሎ ክርኢ ኣለዎም። እቶም ኣብ ኢትዮጵያ ዘለዉ ኢንተሌክቹዋልስ ጥራይ ስለ ዝረኣይዎም ጥራይ ኣይኮነን ክስተፍሉ ዝግብኦም። ኣብ ባይታ ወሪዶም ምስ ሕብረተሰቦም መሲሎም ናይ ሕብረተሰቦም ቋንቋን ልምድን ባህልን ጥራሕ ዘይኮነስ ስምዒታት እውን ክርእዩ ይግባእ ኮይኑ ይስማዓኒ። እዚ እቲ ከም ሽግር ኮይኑ ዝረኣኽዎ ማለት እዩ። እንተዘይኮነ ንሕና እውን ብዙሕ ግዜ ክነጥፍኣሉ ዝግባእ ኣይኮነን። እንተ ከም ምሁራን ዝፀሓፉ ክፅሕፉ ይኽእሉ እዮም። ብዙሕ ንሽገረሉ ጉዳይ ክኸውን ኣይብሉን። እታ ትሕመኒ ግን እታ ካልኣይቲ እታ ብድሕሪኣ ዘላ ድሕሪ መጋረጃ ዘላ ግና እትቕወስ ዘላ ኣብ በዓል እስራኤል ኮነ ኣብ ማእከል ኢትዮጵያ ኮነ ኣብ ውሽጢ ኤርትራ ብኤርትራ ናይ ኣግኣዝያን ዝድግፉ ሓይልታት ኣለዉ። ትውልዶም ናይ ትግራይ ዝኾነ ብኢትዮጵያ ከምኡ ናይ ትግራይ ትውልዲ ዘለዎም ነዚ ፈኸም ዘብሉ ኣካላት ኣለዉ። እዚኣ እያ ቁሩብ ኣዝያ ተሰክፈኒ። ምክንያቱ ንህዝብና ዝብትንን ንህዝብና ዘሳድድን ጉዳይ ስለ ዝኾነ። ታንክ ዩ ኢልኩም ሰማዕኩም። ካረን ወዲእካ ዲኻ ክትቅጽል ኢኻ? ተስፋ ሰላም ኣለኹ ዶ? ኣለኻ ኣለኻ። ኦኬ ማዕለሽ ኣነ ዓንተበይ እንትዒ ወዲአ ተዛሪበ ዝወዳእኹ መሲልን ኣብ መንጎ ድሓር ተረኣኽዎ ግን ተኸስታይ ፍሪዝ ኮይኑ ነይሩ መስለኒ። ግን ኤኒወይ ማዕለሽ ተቆራሪፁ ተኮይኑ ኣነ እቲ ናተይ መልእኽቲ እንታይ ማለት ኩሉ ግዜ ክሪቲካል ቲንከርስ ክንከውን ኣለና ማለት ሰባት ክጋገዩ ባህርያዊ እዩ። ካልኣይ ቻንስ ክትቦ ንሰብ ፅቡቅ ኤክስፕሌን ክገብር ንነብሱ ኤክስፕሌን ከዓ ገይሩ እዩ ዶክተር በረኸት ከም ሓቂ። ስለዚ ሽውያ ቤነፊት ኦፍ ዳውት ክንህቦ ፅቡቅ ኮይኑ ይስምዓኒ። ዋላ ዳ ብዙሕ ዝተሓዋወሰ መልእኽቲ ዘለዎ ክመስል ይኽእል ኣብቲ ናይ ኣምሓርኛ ዝተገብረ ፕሮግራም ኣብቲ ብኣምሓርኛ ዝተዛረብዎ ብመሰረቱ ኣብቲ ናይቲ ናይ ውዕል እንታይ ዝበሃል ሶሪ ናይ ሰላም ንኸምፅኡ ዝገበርዎ ኮንፈረንስ እንድዩ። ኣብኡ ከም ቀዳምነት ክስራሕ ዝግብኦ ከመይ ጌርካ እቲ ጉዳይ ዶብ መፍትሒ ክገብረሉ እዩ። ኣብኡ ከዓ ንፁር እዩ መፍትሒ ክግበረሉ ተኮይኑስ ኢትዮጵያ ነቲ ዝተወሰነ ውዕል ብዘይ ፕሪኮንዲሽን ክትቅበሎ ኣለዋ። ሲምፕል እያ ኖ። እዚኣ ንኸይገብሩ ግን ኣብ ካልእ ዘየድሊ ናንሰንስ ኣትዮም ስቕ ኢልካ ምሻሎ ቀዳማይ ክፍሊ ነጢርካስ ጁኒየር ምእታው ዓይነት ኮይኑ ኖ። ብዛዕባ ኮንፈረንስ ዶ ኮንፌደሬሽን ዶ ብዛዕባ ገለ ዘይከውን ተሪቦም ሕጂ ኣብኡ ሕጂ ክነቕፎም ይደሊ ኣነ ማለት ስረ ገይሮም ከም ኤርትራውያን ኢትዮጵያ ሲ እቲ ኮሚሽን እቲ ቦርደር ኮሚሽን ውሳነ ብዘይ ፕሪኮንዲሽን ክትቅበሎ ኣለዋ፣ ካብ ልኡላዊ መሬት ኤርትራ ክትወፅእ ኣለዋ ኢሎም ክዛረቡ ክኽእሉ ነይርዎም። እዚ እቲ መልእኽቲ ከመሓላልፍዎ ዝግብኦም። ነዚ ከመይ ጌርካ ኣኮሞዴት ትገብሮ ሰላም ንክትፈጥር እምበር ኣብ ዘየድሊ ምእታው ፅቡቅ ኣይኮነን። ከምቲኣ ዝበልክዋ ግን እንታይ ዓይነት ኣጀንዳ ነይርዎ ወይ ብዛዕባ እንታይ ስለ ዝተዘርበ ወይ ተሓቲቶም ድዮም መሊሶሞ? ቢኮዝ ኣነ ኣይፈልጥን እየ ኣምሓርኛ። እቲ ኮንፈረንስ ዋላ ሰሚዐዮ ክርዳእኒ ይክእልኒ። እታ ዝተርጎሙለይ ሰባት ኣብዚኣ ግን እታ ናይ ዶክተር በረኸት ዘረባ ጥራይ እያ። ሕጂ ከምዚኣ ናይ ድሩዕ ከይትኸውን እታ ዘረባ ኣጠላቂዮምና ኢሉ ኢልና ኣሲርናዮ ዝበለ ከምኣ ከይትኸውን ሽውያ ካብቲ ቦክስ ውፅእ ኢልካ ምሕሳብ ፅቡቅ ኮይኑ ሕጂስ ማለት ስፐሲፊክሊ ንዕኦም ጥራይ ክሳይ ምግባር ኣነ ቁኑዕ ኮይኑ ተሰማዓኒ። ነቲ ኮንፈረንስ ብሓፈሻ ክንዛረበሉ ይግባእ። እንታይ ሒዙ ነይሩ? ጌጋታት ንኣብነት ድሕር ደኣ ናይ ብሓቂ እቲ ንሰላም ክዕድም ዝኽእል ነገር እንድሕር ደኣ ዘይነይርዎ እቲ ኮንፈረንስ ክሪቲሳይዝ ክግበር ዝግብኦ እሳቶም ድማ ከም ኤርትራውያን ኣብ ስለምንታይ ምሻሎ ስረ ገይሮም ስለምንታይ ነቲ ሓቂ ዘይተዛረቡ ኢልና ኢና ክንነቕፎም ዝግባኣና እምበር እዚ ከላም ፋርቅ ኣምሓርኛ ስለ ዝተዛረበ ኣጋዚት ከምዚ ኢልዋ ካፎ ብዓረብ ሓቲትዎ ገለ እዚ ስቕልካ ጓል ዘረባ እዩ። እዚ ኮሚኒኬሽን ላንጉጅ ኮሚኒኬሽን ወላ ሓንቲ ኣይፈልጣት እዮም ኣምሓሩ እምበር ቋንቋና ኣለና። ኦፍ ኮርስ ኣነ ብትግርኛ ይዛረብ፣ ብትግርኛ ወይ ብካልእ ቋንቋ ናይ ዓድና እውን ድሕር ኣድላይ ኮይኑ ዝዛረብ ንሰብ በቲ ቋንቋ ኢኻ ዝዛረቡ ንክርድኦ ማለት እዩ። እቲ ዘገድሰካ እቲ ኣውትካም እዩ እምበር እቲ ምሻሎ እዚኣ ቁሩብ ትዕቢት እያ ኣላትና እንድያ እምበር ንፀዓዱ ብምንታይ ዲና ንዛረቦም? ፀዓዱ ሲ ብዝኾነ ጉዳይ ሲ ብእንግሊሽ ኢና ንዛረቦም። ትግርኛ ክዛረቡ ኤክስፔክት ንገብሮም ኢና። ንሳቶም እውን ትግርኛ ክዛረቡ ኢንተረስትድ ኣይኮኑን። ብቋንቋኦም ኢና ንዛረብ ነው። ስለዚስ እቲ ዘገድስ ውፅኢት ምርካብ እዩ። ሕጂ እቲ ውፅኢት ናይቲ ኮንፈረንስ ግን ኣነ ከም ዝመስለኒ ምዕማፅ እዩ ነይሩ። ከመይ ጌርካ ንኢትዮጵያ ፖለቲካዊ ክሳራ ከይከሰረት መዕለቢ ይግበሮ እንተተኻኢሉ እዚ ጉዳይ ከይፈታሕካ ብዛዕባ ካልእ ትህውትቶ ነቲ ሕብረተሰብ። እዚኣ እቲኣ ኣጀንዳ ነይራ። እዚኣ ካ ቅንዕቲ ይኮነትን። እዚኣ ይቃወማ እያ ኣነ። እዚኣ እቲኣ ኣብዚኣ ክሕወሱ ብዙሕ ኩርዓት ኣይኮነን። ግን ተሓቲቱ እንድዩ ዶክተር በረኸት ንኣብነት ካብ ምስ ምሁራት ናይ ኣምሓሩ ሲ ምስ ምሁራት ናይ ኤርትራውያን ዝያዳ ብጉዳይ ሃገርካ ዲስካስ ክትገብር ዶ ይምሓሸን ኢሎሞ ክንደይ ዓመት ፈቲንና ኢና ትርጉም ስኢንናሉ ኢና እዚ ኢሉ እዩ ተዛሪቡ እዩ። ሕጂስ ኣነ ነቲ ናይ ብትግርኛ ዝገበሮ ቃለ መጠይቕ ምስ ሰማዕኩ ዝያዳ ኮንቪንስ ኮይነ ብዛዕባ ዶክተር በረኸት ዘለዎ ፖዚሽን ኣብዛ ቦታ እዚኣ። ናቱ ባክግራውንድ ቅድሚ ሕጂ ገለ ቁሩብ ጸልወካ እንዲ ግን ብዙሕ ኣገዳሲ ኣይኮነን። ሰብ ኣብ ታሪክ ኣይነብርኒ፣ ሰብ ይቕየር እዩ። ኣተሓሳስቡ ይቕየር፣ ሃገራውነቱ ይቕየር፣ ፕሪንስፕሉ ይቕየር፣ ዝኾነ ናቱ ኩነታት ይቕየር እዩ። ዳይናሚክ እዩ ናትና ህላውነት ኩሉ ግዜ ክሳብ ኣብታ መቃብር ንኣትው ነው። ወላ ኣምላኽ እውን ሲ ግደፍ ዶ ንሕና ፈጣሪ ከማንሲ በቲ ዝብልዎ ማለት እዩ ኣብ ሃይማኖታት በታ መወዳእታ ግዜ ዝገበርካ እዩ ዝፈርደካ። እንድሕር ደኣ ክትሓጥእ ነርካ መዋእልካ ኣብ መወዳእታ ተነሲሕካ ትኣትው ኢኻ። ንየሱስ ክርስቶስ እቲ ክስቀሉ ከለዉ ብየማኑ ዝነበረ ኣብ መንግስትኻ ተዘከረኒ ኢልዎ ነው። ሓጥእ ዝነበረ ሰብ እዩ። እንታይ ኢልዎ ንፈልጣ ኢና ኩልና። ሕጂስ እታ ላስት ሚኒት ሓደ ሰብ ፖዘቲቭ ተዛሪቡ ክኸይድ ይኽእል እዩ። ብኣኣ ጃጅ ገብሮ ፅቡቅ እዩ። ሕጂ ብዙሕ ክሳይ ንግበር ማለት ብዙሕ ሓርሻ ኣይንኹኖም እዚኦም ሰባት ፅቡቅ ኣይኮነን። ምክንያቱ ኣካልና ኣሕዋትና ኣቦና እዮም፣ ኣቦታትና እዮም። ባላንስ ንግበሮ ማለት እንዳነቐፍና እቲ ናቶም ክረዲት ካ ኣይንኽላእዮም ወይ ድማ ቁሩብ ስበት ነኪ እዮም ዝብሉ ብዕራይ ከይተሃሲ ስበት ነኪ። ቴንክ ዩ ማይክ ፍሪ ደቂ ዓበይቲ። ኦኬ ቴንክ ዩ ከረን። ይስማዕ ኣለኹ ዶ? ሓደ ሓደ ይስማዕ ተሎ። ኦኬ ቴንክ ዩ ሚያ። እዛ ጉዳይ ብዙሕ እየ ሓሲበላ ካብቲ ሽዑ ቅነ ማለት እዩ። ቁሩብ ሙሉእ ዘይኮነ ስእሊ ኣለኒ ማለት እዩ ኣብቲ ሓሳባተይ። እዞም ሰባት እዚኣቶም ኣካል ናይ ደንበ ተቃውሞ ኤርትራ፣ ፍሉጣት ኣካል ናይ ደንበ ተቃውሞ ኤርትራ እዮም። ኣብ ገሊኡ እዋን ዳርጋ ከም መራሕቲ እውን ከም በዓል ዶክተር በረኸት ተስፋጽዮን እውን ከምኡ ኣብቲ ደንበ ተቃውሞ ኤርትራ ናይ ካስል ኮንፈረንስ ይኹን ናይ ምቋም ሃገራዊ ባይቶ ዝበሃል ሓሳባት ታንቂሎም ካብ ተንቀሳቀሱ ቅድሚኡ እውን ማለት ነፃ ኣካላት እዮም። ካብ ፖለቲካ ትታሹም ካብ ደንበ ተቃውሞ እውን ክትብል ኣይትኽእልን ኢኻ። ሓደ እዚ ኣሎ። ከምዚ ዓይነት ሓላፍነት ዘለዎም ሰባት ነዚ ብቅዋም ሃገር ተነዲፉ ከመይ ዓይነት ናይ ወፃኢ ዝምድናታት ይህልዎ ሓደ ሃገር ብከመይ ኣገባብ ይሰርሕ እንታይ ተኣሽሙ ዘይብሉ ኩነታት ከምዚ ዓይነት ክዛረቡ ከመይ ይመስል ሕቶ ምልክት እዩ። ኣካል ናይቲ ደንበ ተቃውሞ ብምዃኑ ሓደ እዚ። ኦኬ፣ እቲ ፎረም ሓድሽ ኣይኮነን። 8 ዓመት ዳርጋ ሻምናይ ድዩ ኣካይዱ ሕጂ ብዙሓት ተሳተፍዎ እዩ። ከም ዓዋተ.com ሳልሕ ጀውሃር ይኹን ገለ በዓል ኣቶ ብርሃነ ገብረ ንጉስ ይኹኑ ካልኦት ኤርትራውያን ዝሳተፍዎ ዝነበሩ ኣኼባ እዩ እዚ ናይ ኢትዮጵያውያን ኤርትራውያን ናይ ፍሬንድሽፕ ተኣሽሙ ዝብል ማለት እዩ። ሓድሽ ሎሚ እተጀመረ ታሊ ኣብ ዋሽንግተን ዝጀመረ ኣይኮነን። ስለዚ ኣካል ደንበ ተቃውሞ ዝነበሩ ማለት ዓበይቲ ናይቲ ካብቲ ተቃውሞ ዝፍለጡ እውን ዝካፈልዎ ዝነበሩ እዩ። ዶክተር በረኸትን ተስፋጼንን ዝጀመርዎ ኣይኮነን። ዋላ እኳ ተስፋጼን ካብቶም ጀመርቲ እዩ ኢሎም ነጊሮምን ኣለዉ። እቲ ሓደ እዚ ማሕበር እዚ ካብቲ ኣበጋግስኡ ዝቐየረ መስለኒ። ሓደ ኣጀንዳ ሒዙ ከምቲ ዝጀመሮ ህዝቢ ንህዝቢ እዩ ዝብል ነይሩ፣ ህዝቢ ንህዝቢ ንምዝርራብ ዝብል ቀይሩ ከም ማሕበር ካልእ ኣጀንዳታት ሕሉፍ ሓሊፍዎ ካብ ኢትዮጵያ ተዘሪፉ ዘሎ ሃብቲ ከመይ ንመልሶ ንዕኡ ታሽሙ ትገብር ሓንቲ ኮሚቴ ክትቀውም እያ ናይ ብዙሕ ነገር ይዛረቡ ነይሮም ኣብኡ። ስለዚ ማሕበር እዩ ዝኾይኑ ዘሎ። ኣብዚ ማሕበር እዚ ከዓ ብናይ ኤርትራ ልኡላውነት ዘይኣምኑ ሰባት ከዓ ኣብኡ ኣለዉ። በዓል ክንዴ ዶ መን ዝበሃል፣ ዳንኤል ክንዴ ዝበሃል ንኣብነት እሱ እንታይ ይብል ነይሩ? ወያነ ይፈለጡን እምበር ናፅነት ክህብዋ ኣይነበሮምን ንኤርትራ። ምክንያቱ እቲ ውዕል ናይ መግዛእታዊ ውዕላት ሲ ጣልያን ወሪራ ምስ ሓዘት ንኢትዮጵያ ሃይለ ስላሴ ኣፍሪስዎ እዩ ይብል ነይሩ። ነዚ ትማሊ ዝተዳነናሉ ውዕል መግዛእቲ ውድባት እውን ዶባት እውን ኣይኣምንን እዩ፣ ናይ ኤርትራ ልኡላውነትን ዘይኣምን እዩ። ኣብ ከምዚ ዓይነት ማሕበር ኣካሉ ምዃን ይበፅሕ ዶ ክሳብ ክሕደት ትሪዝን እውን ሕቶ ምልክት ኣሎ። ከይፈለጡ ድዮም ኣትዮሞ? ኣይተረድኦምን ድዩ ዘሎ? እቲ መልክዑ ቀይሩ ድዩ እዚ ማሕበር እዚ? ማለት ክሕተተሉ ዘለዎ ጉዳይ እዩ። እዞም ሰባት እዚኣቶም ናይ ኤርትራ ልኡላውነት ኣይከሓዱን ከም ኤርትራውያን። ፅባሕ ንግሆ ኤርትራ እንታይ ዓይነት ርክብ ይህልዋ፣ ኣብቲ ዝሰፍር ቅዋም ብኸመይ መገዲ ትሰርሕ፣ ኩለን እተን ኣካላት ናይ ሃገር ፌደራላዊት ሃገር እንድሕር ኮይና እተን ፌደራል ተኣሽሙ እንታይ ዓይነት ተራ ህልወን፣ እዚ ኩሉታት ኣብ ግምት ዘይእተወ ሃንደራ ኢልካ ከም ፖለቲከኛ ከዓ ኮይንካ ከምዚ ዝኣመሰለ ኣጀንዳ ምእታው ኣነ ብኣይ ወገን ትኽክል ኣይመስለንን። ዋላ እኳ ኤርትራዊ ሃገራውነት ኣይከሓዱን። ስለዚ ብከምዚ መንፅር ክረአ ከሎ ኣነ ዳግመ ግምት ክገብሩሉ ክኽእሉ ኣለዎ። እቲ ውሽጦም ዝሓስብዎ መፃኢ ቀርኒ ኣፍሪቃ ይኹን ምስ ኢትዮጵያ ገለ መለ እሱ ኣይኮነን እቲ ሽግር። ፅባሕ ንኩሉ ህዝቢ ስርዓት ምስ ቆመ ከመይ ገይሩ እዩ ንሱ ተራ ዝህልዎ፣ ኣብ ክሊ ናቱ ከዓ ከመይ ጌርካ ነፃ ክትዓት ክካየድ ይኽእል ካልእ ኣርእስቲ ኮይኑ፣ ኣብዛ ኣትዮማ ዘለዉ ማሕበር ግን ማለት እኹል ኣይኮነን። ዶክተር በረኸት ትማሊ ቅድሚ ናብዚ ኣኼባ ድራር ምስ ዓደሙና ሲ ሕቶ ኣለኩም ድዩ ናይ ኤርትራ ልኡላውነት ኢለዮም፣ ኖ የብልናን ምስ በሉኑ እየ ተሳቲፈ እዩ ዝብል። እኹል ግን ኣይኮነን። እቲ ማሕበርን ኣቃውምኡን ንፁር የለን ኣጀንዳታቱ። ስለዚ ከይዱ ከይዱ እውን ነቲ 99.8 ድምፂ ህዝቢ ኤርትራ ብኣቋራጭ ዝሃርም እውን ክኸውን ይኽእል እዩ። ብሕልፊ ፖለቲከኛ ኮይንካ ኣብ ከምዚ ዓይነት ተኣሽሙ ክትኣቱ ከለኻ። ስለዚ እዚ ኩሉ ኣብ ግምት ክኣቱ ኣለዎ። ምንሻው ምናኣስ ወይ ገለ ዘይኮነሲ ብኤርትራዊ መንፈስ ነዞም ሰባት እዚኣቶም እዝን ከምዚ ዝኣመሰለን ሕቶታት ኣቕሪብና ንሕና ጌጋ ንብሎ ታሽሙ ክንገብር ክንክእል ኣለና። ንሶም ዝምልስዎ ከዓ ክንሰማዕ ኣለና። ከምዚ ኢልካ ዶ ታሽሙ ኢልካ ዶ ገለመለ ዝካየድ ዘሎ ቃለ መሕተት ኣነ ኣዕጋቢ ይኮነን ነቲ ሱር ናይዚ ጉዳይ እዚ ኮይኑ እዩ ዝስማዓኒ። Thank you። እስማዕ ዶ ኣለኹ? እስማዕ ዶ ኣለኹ? እስማዕ ዶ ኣለኹ? እስማዕ ዶ ኣለና ከረን? ኦኬ፣ thank you ከረን፣ thank you ተስፋ ሰላም። ኣነ ኣክቹዋሊ እቲኦም ምሁራትና ኦፕን ማይንድድ ኮይኖም ኣብ ዲቤት ሓደ ኦፕሽን ክዛረቡ ከለውስ ምስዚኣ ከረን ዝበላ ኣመራሲ ክልተ ሶም ሳለኦም ዲና ሕጂ መብዝሑ ሰብ ተማሂሩ ዘሎ what confederation mean፣ እንታይ ኮንፌደሬሽን፣ እንታይ እዩ ፌደሬሽን ብኡ ዲስካሽን። ሕጂ እቲ ጥቕሚ ናቱ ረኣዩ። ክንደይ ሰብ ተማሂሩ ኣሎ ሕጂ ኣብዚ ፓልቶክ ዘይሓሰቦ። እቲኦም ምሁራት ስለ ዘውረድዎ ከምኡታት ነገር ሕጂ ህዝቢ ምሃር ከዓ ሕጂ ኣብ ታሽሙ ኮንፈረንስ ከድካ ቶፒክ ብከምዚ ክትዛረብ ኢኻ ወይ በዚ ኣቕርብ ተበለካ ሓደ ሰብ ሜይቢ ዘይትኣምነሉ እውን ከም ኦፕሽን ከተውርዶ ትኽእል ኢኻ፣ ክትዛረብ ትኽእል ኢኻ። ሕጂ እዚኦም ምሁራትና ሲ ከምዚ ኢሎም ሕጂ መን እዩ ዝበሃር ዘሎ? ንሕና ኣብዚ ፓልቶክ መፂና ኣብ ዝኾነ ቦታ ከምዚ ኢሉ ዳክተር በረኸት፣ ከምዚ ዳክተር በረኸት እንደይበላ እዚኣ ምተምሃርናላ ዶ ነርና? እቲኦም ምሁራትና እውን ከምኡታት ከቕርቡ ኦፕሽን ሲ ፍሪዶም ክንቦም ኣለና እምበር ኩሉ ግዜ ካብኣ ወፂኦም እዋ እስኹም ኤርትራውያን ኣብ ልዕላውነት ግሒስኩም ገለታት ገለ መለ ንብሎም ስለ ዝኾንና ብዙሕ ነገር ኦፕሽን እውን ክመፅእ ኣለዎ። ናይ ምሁራት ስራሕ ከዓ ንሱ እዩ። ምስ መን ኮይኖም ተዛሪቦሞ ኣበይ ኮንፈረንስ ኮይኖም ሪስትሪክት ክትገብረሎም እውን የብልካን ኢለ ዝኣምን። ክንመሃር እውን እቲኣ ኤርትራ ንመፃኢ ሲ ብህዝባ እያ ክትውስኖ። እቲ ህዝቢ እዩ ዝውስኖ ውሽጢ ዘሎ። ሕጂ ፍርሓት ኣይንግበር። ኣነ ሓንቲ ነገር ካብዚኦም ክልተ ኣጋይሽ ዝተምሃርኳ ብኢሞሽን ከምዚ ንዛረቦ ዝቐኒና ኣይተዛረቡን። ርእይቶኦም እዩ ሪስፔክት እናገበሩ ግን ከምዝን ከምዝን ከምዚ ኢሎም ከዓ ምህሩ ነይሮም። ሕጂ እቲ ክልተ ምሁር ዘውፅኦ ሲ ኢቫሉዌት ክንገብሮ ክንመሃረሉ እውን ሰን ኦፕሽን ሲ ንርኣዮ እምበር ክሪቲሳይዝ ካበዮም ተበጊሶም ገለ ሓሲቦም ኣለዉ ክሸጡና እዮም ገለ ክትብል ከለኻ እኳ ኣፍኩም ዕፀው ክትመፅእ እያ። ኣሰን ኦፕሽን ተዛሪቦም ኣለዉ። ከምዝን ከምዝን መገዲ ሜይቢ ፅባሕ ከዓ ካሊእ ቅድሚ ሕጂ ከዓ ኣሰን ኦፕሽን ክሳይ ኣምፅኦምልና ነይሮም። እዚኦም ዘ ፒፕል እዮም እቲኣ ቅዋም ትገበር ንብላ ዘለና ዝፀሓፉ። ሶ ኣነስ ከምዚኣ ናይ ከረን ካብ ኣታክ ትገብሮም ሲ ምስኡ ሰማዕ እዚኣ ሓቂ ዘረባ ካብ ከምዚ ከምዚ ሓሳቦም ከምዚ እዮም ነይሮም ኢለ ኣነ ካብቲኦም ኣታክ ዝገብር ነበርኩ። ግን ፀኒሑ ክርዳእካ ከሎ እውን እሶም እንደይበልዎስ ምተዛረብናሉ ዶ ነርና ምተምሃርናሉ ነርና ዲና? ኣጋይሽ መፂኦም ምሂሮምሉ እዮም። ብሪስፔክት ገይሮም ከዓ ዝዛረቡ ነይሮም። ካብዚኦም ኣጋይሽ ኮንደም ግበሮም ከምዚ በሎም ስለምንታይ ተዛሪቦም ዝብሉ ከማን ሰባት ተሲኦም ነይሮም ብኢሞሽን። ፅባሕ ንጎ ከዓ እንታይ ዓይነት ኤርትራ ኢና ክንፈጥር እንደለና? እቲኦም ምሁራት እውን ሪስትሪክትድ ክንገብሮም ኢና ማለት ከምዚ ኢልኩም ደይ ሃገራውነት እዩ ደይ ከምዚ እዚ ሸቐጥ ሕጂ ዝኸይድ ዘሎ እኳ እዩ። ሓደ ሰብ ናቱ ኦፒኒየን ወይ መፅሓፍ ክፅሕፍ ይኽእል እዩ፣ ቶታሊ ዲፍረንት ካብቲ ሃገር ትኸዶ ዘላ። ናቱ ግን ካሊእ ከዓ ክፅሕፍ ይኽእል እዩ። እቲ ኦፕን ማይንድ ሲ ክንዓፅዎ የብልናን እየ ዝብል። ግን ሓደ ነገራት ኣሎ ከምዚ ሓርነት ዝበሎ ሕማቕ ነገራት ኣብ ክስታይ ዘእትወካ ኣብ ኣንሲቨላይዝ ኣብ ምቕትታል ዘእትወካ ከምዚ ናይ ሩዋንዳ ከምዚ ኣጋዝያን ነገራት ከምኡታት ዓይነት ፕሮቴክት ክትገብሮ ኣለካ፣ ከተልግሶ ኣለካ እምበር ከምኡ ዓይነት ንህዝቢ ኤርትራ ሲ ክፋሕ ዘብል ክልተ ዝመቅል ዋላ ኮንፌደሬሽን ኮንካ እኳ ዋላ ዝኾነ ኮንካ ሲ ዝመቃቕለካ ብሃይማኖት ብዓሌት ዝኾነ ንዕኡ ሪጀክት ክንገብሮ እምበር እሳ ዝብል ሄት ስፒች ክንብሎ ዲፋይን ክገብሮ ንኽእል። Confederation is not hate speech። So ኣነ ብኸማ እየ ዝርኢ። ኣነ ዘፍርሓኒ በል ከም እዚኣ ሓርነት ዝበላ እዚኦም ሄት ስፒች ዝህቡ ፅልኣት ንኻሊእ ንወዲ ሰብ ዘውድቑ ንሶም ንበል እምበሪ ናይ በዓል ዶክተር በረኸት is fine እየ ዝብል። ኣነ ካብቲኦም ሓደ ብዙሕ ዝፀረፍኩ እየ ካብኡ እሞ ቅረ ክብል እየ ከማን ሓቂ ዘረባ ካብዚኣ ናይ ከረንሲ ተማሂረ። He's right. Thank you. ኦኬ፣ ማይ ኤሪ ዳርጋ እቲ ክብሎ ዘለኹ እኳ ተናኺፍካዮ ኣለኻ። ንከረን እየ ኣነ እኳ እቲ ናይ ከረን ኣዘራርባ ካልኣይ ከዓ ክፍታታት ክመፅእ ፀኒሑ ሕጂ ብዛዕባ ዋላ እቲ ትማሊ ምሳና ዘምሰ ሰብኣይ ኣብ ሰላም መቕድም መጀመርያ ሶሪ ሶሪ ሰላማት ምክሎም ከረን ኣለኻ ዲኻ? ሓደ ሓደ በለኒ። እዋ ከረን ቁርብ ማለት ሲ ሓቅኻ ኢኻ ኣነ ሕጂ ብቋንቋ ዓረብ ስለ ዘይክእል ወይ ዘይክእሎ ቋንቋታት ኮንፈረንስ ክግበር ከሎ ኢምፖርታንት ኮይኑ ከዓ ሰባት ክዛረብሉ ከለዉ ፍራስትሬት ይገብረካ እዩ። ሕጂ ንስኻ ከዓ እቲ ኣምሓርኛ ዲላትካ ፍራስትሬት ክስማዓካ ይኽእል እዩ። ግን እንተ ደኣ ዝኽእሉ ሰባት ኣለዉ ኮይኖም ገለመለ ትርጉም ብትርጉም እንታይ እብል ኣሎ ገለመለ ተትሰምዖ ፅቡቕ ምበልኩኻ ነይረ ኣነ ማለት እዩ። ብሕልፊ ናይቶም ደገድሱኻ ሰባት ኣብቲ መጀመርያ ሲ እንታይ ኣሎ መስለኩም? ኣብዚ ህዝብና እንታይ ተፈጢሩ ኣሎ መስለኩም? ኣነ ንእሽተይ ሽግር ተፈጢሩ ኣሎ። ንእሽተይ ዘይኮነስ ዓቢ ዓቢ ሽግር እምበር ከማን እንታይ ንእሽተይ ደኣ ዓቢ ሽግር ተፈጢሩ ኣሎ። ቆቆንጭልካ ዘረባ ምቕራብ፣ ቁንጭል ኣቢልካ ዘረባ ኣቕሪብካ ንሰባት ትህውትት። ኮነ ኢልካ ከዓ ኣይመስለንን እኮ፣ ግንሲ እታ ንዓኻ ተንከፈትካ እሳ ጥራሕ ሒዝካ መፂኻ ከምዚ እኮ እዮም ዝብሉ ዘለዉ ገለመለ ኢልካ ትብል። ኣነ ሕጂ እንታይ ተዓዚበሲ እታ ቪድዮ መጀመርያ ኣይረኣኽዋን። ኣብዚ እትው ተበልኩ ኣብዚ ፓልቶካት በዓል ዶክተር በረኸት ከም ዝብሉ ኣለዉ፣ ከምዚ ተሰሚዑ፣ ከምዚ ገይሩ፣ ከም ዝብሉ ኣለዉ፣ ከምዚ ኢሎም። ሕጂ ኩሉ ሰብ ነናቱ የዝንብ ነይሩ። ቁሩብ ከዓ ኣቕሪቦሞ መስለኒ ጫፍ ጥራሕ እቲ ናይ ዶክተር በረኸት ድያ ገለመለ በይና ኣቕሪቦም መስምዕዋ ነይሮም። ሕጂ እቲ ኮንቴክስት ስለ ዘይተረዳኣኒ ሓቂ ሓሽ ቅድሚኡ ከዓ ዝነበረ ኮንፈረንስታት ስለ ዘይተበለኒ ደሓር ዋ እንታይ እዩ እዚ ነገር ገለ ኢለ ከፊተ እታ ኮንፈረንስ ምልእቲ ፅን ኢለ ክሰምዓ ጀሚረ ነው። ሕጂ ክሰምዓ ተጀመርኩ። ኦኬ፣ ምሁራት ተኣኪቦም ሓደ 3 ሰዓትን ገለን ዝወስድ እዩ። ነናቶም ክስታያት ይህቡ ነይሮም፣ ነናቶም ርእይቶታት። ሕጂ ኣነ እንታይ ተረዲኤ ካብቲ ነገር፣ እዞም ምሁራት እዚኣቶም ኣብዚ ከባቢ እዚ ነማእት ዓመታት ዝኸውን ሽግራት ዘለዎ ሃገራት ስለ ዝኾነ ወይ ከዓ ኣብ ውግእ ወረ ውግእ ዝነብር ክስታይ ስለ ዝኾነ እንታይ ተተገበረ ይሓይሽ ካብ ዝብል ዝመራመሩ ብወገኖም ናቶም ኢኒሽቲቭ ወሲዶም ዝኸዱ እዮም። እንድሕር ካልእ ሰብ ኣሎ ካልእ ኢኒሽቲቭ ክወስድ ዝደሊ ምሁር ዋላ ዘይምሁር ንምንታይ ወሲዱ ናቱ ኮንፈረንስ ገይሩ ከዓ ኖ ጨርሽካ ከመይ ጌርካ ቆሪፅካ ነታ ሃገር ኣብ ካልእ ትግዕዘሉ መንገዲ ክድለ ኣለዎ ኢሉ ኦፕሽናት እውን ከምፅእ ይኽእል እዩ። እንድሕር ደኣ ንሱ ኮይኑ ደዋፅእ ተፈላለኻ ምንባር እንድሕር ድድለ ኮይኑ ግን ኣብቲ ኩሉ ምስ ሰማዕክዎ ሽዑ እዚኣ እዛ ኩላ ተዛርብ ደላ ገለ ኢለ ተዛርብ። ምናልባሽ እዛ ሓንቲ ቅድሚ ሚያ ዝነበረ ተዛረባ ኣሰኪፍ እቲ ሰብኣይ ክሰምዖ ከለኹ ቁሩብ ሓቅኻ ኢኻ ክስታይ ትንክፈካ እዩ። ከምዚ ስለ ትንኩፋት ስለ ዘለና ትንክፍ ተብል ነገር ተንኪፋትኒ ማለት እዩ። እቲ ዶክተር ዳንኤል ድገለመለ ዝዛረቦ እሱ ናቱ ኣርጊመንት ቁሩብ ክስታይ እዩ። ከምዚ ኣብ ኢትዮጵያ ኤምባሲ ከም ኢትዮጵያዊ ኣካል ኢትዮጵያ ዝኣምን ኮይኑ ተሰሚዕኒ ወይ ከዓ ፒውር ክስታይ እዩ ስለኒ እቲ ታሪክ ክጥምዝዝ እቲ ኣነ ኣትሊስት እቲ ኣነ ዝፈልጦ ታሪክ ወይ እቲ ንሕና ኤርትራውያን ንፈልጦ ታሪክ ክጥምዝዝ ዝፈተነ እዩ። ሕጂ ግን ሓደ ሰብ እዩ፣ ሓደ ሰብ ከምኡ ዝብል ኣብታ ኮሚቴ ኣለዉ። ሰዋት እምበሺ ድሕር ከምኡ ኣሎ ኣብ ከምኡ ኢኻ ከማን ክትኣቱ ዘለካ። ኖ፣ ነቲ እቲ እምነቱ እቲ እምነቱ እዩ። እሱ ግን እታ ዝዛረቡላ ዝነበሩ እታ ኮንፈረንስ ግን ብዛዕባ ኮንፌደሬሽን ፌደሬሽን እንታይ ፍልልዩ ገለ መለ ኢሎም ከዓ እቶም ክልተ ምሁራት ኤርትራውያን ከዓ ናታቶም ትንታነ ሂቦም እንታይ እዩ እቲ ጥቕሚ፣ ከመይ ገይረን ክኸዳ ክእላ። ግን እታ ደስመሩላ፣ ብሕልፊ እቲ ዶክተር ተስፋጽዮን ደስምረላ ነገር እዚ እንዳበለ ብብዙሕ መንገድታት እዩ ዝገልጾ። ዋላ ዶክተር በረኸት ከማን ዋላ እቶም ምሁራት ናይ ኢትዮጵያ ከማን ይገልጽዎ እዮም። እዞም ክልተ ስርዓታት እዚኣቶም ደይ ዲሞክራሲያውያን ደይ ፍትሓውያን ስጋዕ ዘለዉ ክኸውን ዝኽእል ነገር ኣይኮን። ንነዊሕ ደኣመተ እቲ ዘረባ ግን ከም ስነ ሓሳብ ወል ተፈቲኑ ኣይፈልጥን እዩ። ኣብቲ ቀርኒ ኣፍሪቃ ክፍተን ይከኣል ዶ? ተፈቲኑ ይውፅእ ድዩ ይሰርሕ ድዩ ገለ መለ ኢልካ ክትሓስብ ክትመራመር ይሕግዘካ እዩ። ኣብ ዓለም ወዲ ሰብ እንታይ እዩ ዝደሊ? ሶሉሽን እዩ ዝደሊ። ሶሉሽን ንመን? ንመጻኢ ወለዶታት። እንተ ደኣ ሶሉሽን ዘምጽእ ኮይኑ እሱ ድዩ ኣይኮነን ኣይንፈልጦን ኢና። ግን እንታይ ደኣ እሞ ካብቲ ዝሓለፈ ንፈልጦ ኢና። ዝሓለፈ ውግእ ወረ ውግእ እቲ ቀንዲ ጸላኢ ከዓ ኣብ ኣፍሪቃ ዘሎ ጸላኢ ሕማም፣ ጥሜት፣ ድንቁርና፣ ኲናት። እዘን ኣርባዕተ እዚአን ንህዝቢ ኣፍሪቃ ከረማምሳ ዝነብራ ዘለዋ እየን። እቲ ኲናት ብሰንኪ ውልቀ ሰባት ዝለዓል ኲናት፣ እቲ ሕማም፣ ጥሜት፣ ድንቁርና ከዓ ከም ሳዕቤኑ ኮይኑ ንኣፍሪቃ ንህዝቢ ኣፍሪቃን ድረማምስ ዘሎ። ወል ምሁራት ኣፍሪቃውያን በብወገኖም ምናልባሽ ንሕና ሕጂ ኣነ እንታይ ክሕብረኩም ደሊ መስለኩም ነቶም ኣሕዋት ኤርትራውያን ኣብዚ ዘለኹም ብሕልፊ እቶም ናይ መጻኢ ወለዶ፣ እንታይ ተትገብሩ ምሓሸ መስለኩም? ብዙሓት ብዙሓት ምሁራት ኣፍሪቃውያን፣ ማለት ብዩኒቨርሲቲ ደረጃ ምሁራት ከምዚ እዚኦም ዝገብርዎ ዘለዉ ፎረማት በብወገኖም ፎረማት ትገብሩ፣ ጎስጓሳት ትገብሩ ገለ ኣለዉ። ኣፍሪቃ ካብዚ ዓዘቕቲ እዚ ካብዚ ፖስት ኮሎኒያሊዝም ዝገደፈላ ዓዘቕቲ ከመይ ጌራ ትወፅእ? ንዓና ንኣፍሪቃውያን እንታይ እዩ ክስታይ ክኾነና ዝኽእል እንዳበሉ ፍትሓት ዝደልዩ ሃሰስ ዝብሉ ሪሰርች ዝገብሩ ምሁራት ብዙሓት እዮም ኣብ ኣፍሪቃ ዘለዉ። እዞም ዝረኣኹሞም ናይ ኢትዮጵያን ናይ ኤርትራን ጥራሕ ኣይኮኑን። ሕጂ እዚ ከምዚታት ክኸይድ ከዓ ባህርያዊ ኣብ ሓደ ኮንቲነንት ወይ ኣብ ሓደ ሃገር ወይ ኣብ ሓደ ከባቢ ከምዚ ስጋዕ ዘሎ፣ ከመይ ጌርካ ጥራሕ ኣብቲ ንምንታይ ዝዓለመ ምዃኑ ርኢኻ ይሰርሕ ዶ ኸውን ኣይሰርሕን ኸውን ዝብል ግዜኡ ድዩ ኣይግዜኡን እቲ ካልእ ሕቶ እዩ። ዋላ እዚ ሎም ምሸት ክዛረብ ደምሰይ ኣነ ሕጂ ወላ ሓንቲ ሕማቕ ነገር ኣይረኸብኩሉን። ኣብ ልኡላውነት ናይ ኤርትራ ከዓ ዝኸሓዱ ወይ ከዓ ዘይቅበሉ፣ ናይ ኤርትራ ምፍንጫል ካብ ኢትዮጵያ ጌጋ እዩ ነይሩ፣ ኣካል ኢትዮጵያ እያ ገለመሉ ዝዛረብ ኤርትራዊ ምሁር ገለመለ ኣነ ይሰማዕኹም ካብዞም ብሕልፊ እዞም ንሪኦም ዘለና ማለት እዩ። ከም ሶሉሽን ግን እንታይ እቲ ፀገም ኮይኑ ዝስማዓኒ ዘሎ ኢትዮጵያ ትበሃል ነገር ክትለዓል ከላ ሓሳስያ ኮይኑና ኣሎ። ከምዚ ኣለርጂ ኮይኑና፣ ብዛዕባ እዚኣ ኣይትዛረቡ ዓይነት ኮይኑ እዩ ዝስማዓካ። ንሓንሳእ እንታይ ኮይኖም እዮም ገለ ትብል። ማስን ዘረባስ ኣብ ንፋስ ዝተርፍ ነገር እዩ። ትዕልል፣ ትዛረብ፣ ሶሉሽን ዶ ከምዚ ምኾነ ኢልካ ትሓስብ፣ እንድሕር ዘይከውን እቲ ሓደ ሽዑ ኖ፣ ከምዚ ሶሉሽን ክኾን ኣይክእልን ገለ ክብለካ ክእል። ግን ብሕፅር ዝበለ እቲ ንዓይ ዘለዓዓለኒ፣ እቲ ቋንቋ ምዝራብ ቁርብ ዋላ ሓንቲ ማስን ሰብ ተማሂሩ ድኽእሎ ቋንቋ ስለምንታይ እዚ ቋንቋ እዚ ክኢልካ ብኡ ጌርካ ተዛሪብካ ኢልካ ክትዛረቦ ዝሕፍር ኮይኑ ይስማዓኒ። ኣሲ ንምንታይ ደኣ ከርቲተ ክብለካ እዩ። ኣንጊሄ ዝኸዶ ዝነበርኩ ቋንቋ ክመሃር ደኣ ንምንታይ ደኣ ክብለካ እዩ። ኣብኡ ክተራጉምን ገለመለን ክውዕል መኣስ ኮይኑ ክስታይ ገይሩ። እሱ ንዕኡ እቲኦም ዘይተማሃሩ ከዓ ናታቶም ክስታይ እዩ። ግን ንሕና ኸ ከምኡ ንገብሮ ንብድሎ ካልእ ሕብረተሰብ ህሉ ዶ ክኸውን ኢልና ከዓ ወኣነ ኸ ተኮይነ ዳ እሳሆ ደይተምሃርኩ፣ ኣነ እንታይ ዳ ኮይነ ክስታይ ደይተምሃርኩ ኢልካ ከዓ ነፍስኻ ሕተታ ማለት እዩ። ኣብዚኣ ዶሚኔት ጌርና ኢና ናብ ትግርኛ ጌርና። ብዙሓት ህልው ኤርትራውያን ኣሕዋትና ክዛረቡ ደልዩ፣ ግን እታ ቋንቋ ዓፅያቶም ጠጠው ኢሎም ስቕ ኢሎም ሰምዑና። ሕጂ ብከምኡ ኸውን ምናልባሽ ከማን እዘን ሰለስተ ኣውራጃታት ጥራሕ እኒአ ክድበሃል ኣብዛ ኤርትራ መን ማንዴት ከም ዝገበረና ኣይንፈልጥን ማለት እዩ። ግን ምናልባሽ እቲ ቋንቋ ክኸውን ሓፂርና ደሎ፣ ገሊኦም ግን ሓቦ ገይሮም በቲ ቋንቋና በቲ ንሰምዖ ገይሮም ዝዛረቡና ውዕሉ ኣለዉ። ቋንቋ ሲ ከዘራርብ ዝኽእል ነገር ኣይኮነን። ኣብቲ ናይ ሕመረት ግን፣ ኣብ ኣፍሪቃ፣ ወይ ኣብዚ ቀርኒ ኣፍሪቃ፣ ብቀርኒ ኣፍሪቃ ክንጅምር ኣለና ዝብል ሓሳባት መፅዩ ሶሉሽን ክርከበሉ ዝኽእል መንገዲ እንድሕር ንመጻኢ ወለዶ ሃሰስ ክብሉ ዝኽእሉ ምሁራት መንፀፍ ኣንፂፎም ክኸዱ። ካልኣይ ከዓ ሕጂ ዶ ግዜ እዩ ከዓ ትብል ቃል ሰምዕ ነይረ። እቲ ብዛዕባ ኤርትራ ጉዳይ ተኮይኑ፣ ኣብቲ ክጅምር ከሎ ከማን ሓይሽ እምበር፣ ሕጂ እሞ ከዓ እንዳገደዶ እንዳበኣሶ እንዳበሎ ከይዱ መሊሱ ፋሕፋሕ ድብል፣ መሊሱ ደየሰማምዕ፣ መሊሱ ገርጨውጨው ዝእቱ ደኣ መመሊሱ መፀና ኣሎ እምበር ዝኣኻኽብ ነገር ኣቢና ኣሎ መስለኒ። ብዛዕባ ኤርትራ ክንዛረብ ከለና ተዛሪብና ብኩሉ ነገር ተፈቲኑ፣ ግን ሕጂ ካብ ዋላ ሰለስተ ድብ ናይ ጀብሃ ዝነበራ ኣብ 50ታት በፂሕና ኣለና። መዓልታዊ ከዓ ሓድሽ ሓድሽ ክበቆሉ ውዕል ኣሎ። ነፍሲ ወከፍ ሰብ ኣነ ከዓ ከምዚ ኢለ ውፅእ ኣለኹ እንዳበለ ምህፃረ ቃላት እንዳገበረ፣ ልቢ ሰብ ጠፊእዎ ኣሎ ማለት እዩ። ኣብቲ ናይ፣ ንዑ ሕጂ ክሰግሮ ኣለካ እምበር ኣብኡ ስታግኔሽን ምሳና ዘይገበሩ፣ ምሳና ስታግን ኮይኖም፣ ኣብኡ ላህሚቶም፣ ስቕ ኢሎም ምሳና ኮለል ክብሉ ክደራቆሱ ዘይወዓሉ ኢልካ ከዓ ንሰባት ክትከስስ ትኽእል ኢኻ። እንድሕር ምሁር ኮይኖም፣ ናቶም ኔትወርክ ኣለዎም፣ ክራኸቡ እዮም። እንግሊዛዊ ድዩ ክፅውዖም፣ ዋላ ኣሜሪካዊ ድዩ ክፅውዖም፣ ዋላ ሴኔጋላዊ ድዩ፣ ዋላ ገለ ክፅውዖም፣ ኣብ ዝኾነ ከይዶም ሓሳባቶም ከካፍሉ፣ they are free as Eritreans። ማለት ሲ ንዓና ወኪሎም ስጋዕ ዘይከዱ፣ ብዛዕባ ኤርትራ ስጋዕ ዘይተፈራረሙ፣ ናታቶም ዝተማህሩሉ ዓውደ ትምህርቲ፣ ከመይ ይሰርሕ፣ ንኸመይ ይሰርሕ፣ ኢሎም፣ ወርክሾፕ ክገብሩስ መን እዩ ክኽልክሎም ዝኽእል? ንሕናስ ክንሓፍር እኮ እዩ ዘለና። ማለት ንሓደ ምሁር ሲ ኣብ ሓደ ወርክሾፕ ከይድካ ከምዚ ጌርካ ስፒች ጌርካ ገለ መለ ኢልካ ክትዛረቦ ከለኻስ እንታዋይ ስለ ዝኾንካ ኢኻ ከምኡ ክትብሎሞ? ብፍልጠቱ እዛረብ ኣሎ። በታ ፍልጠቱ ሽዑ እቶም ፈላጣት ከምኡ ከዓ፣ እቲ well፣ እንድሕር ከዓ፣ ተጋጊ ኮይኑ ኣብቲ ክስታያት ኣብዛ ነጥቢ እዚኣ ተጋጊ እዩ፣ ከምዚ ክኸውን ኣይክእልኒ ገለ መለ፣ ወይ ከዓ ዝንቡዕ ታሪክ ብዛዕባ ኤርትራ። ኣነ ሕጂ ዝንቡዕ ታሪክ ብዛዕባ ኤርትራ ድሃቡ መሲልኒ። ዝንቡዕ ታሪክ ከዓ ዝሃቦ የለን። እቲ ሕብረተሰብ ኣብቲ ከባቢ ዘሎ ይሕዋት እዩ፣ ሓደ ህዝቢ ክልተ ሃገር እዩ። ነዚኣ ከሽርፉ ክንደይ ክንደይ ሰባት ፅሮም። ሕጂ ከማን ፈቲና ፀሊእና ሓደ ህዝቢ ክልተ ሃገር እዩ። እዚ ዳሞ ፍሉጥ እንዲ። ማለትሲ፣ ኩሉ ህዝቢ ኣፍሪቃስ ሓደ ህዝቢ ኢሉ ዝኣምን ከማን ኣሎ። ኣነ ሕጂ ወገነይ ኩሉ ህዝቢ ኣፍሪቃ ሓዊ ኢለ እየ ዝሓስብ። መን ይኽልክለኒ ከምኡ ኢለ ንኽኣምን? ተጋጊኻ ተደሊኻ ንስኻ ኹን ምስኣቶም እምበር ንሕናስ ኣይኮናን ክትብል ተደሊኻ በል። ንስኻ ኸዓ፣ ናትካ ኸዓ ከምኣ ኢለ የኽብረልካ። ኣይኮንካን ኢለ ይኣምነልካ ኸዓ ንዓኻ። ኣይካትዓካን እየ ግን። ዶክተር በረኸት ኣነ፣ ከም ሱዳናውያን ኣሕዋተይ እዮም፣ ዓፋራውያን ኣሕዋተይ እዮም። ሕጂ ንዓይ፣ ዓፋር ኣሕዋተይ እዮም። ስለምንታይ ዓፋር ዝበሃሉ ህዝቢ ሃገረይ ስለ ዘለዉ ንዖም ዝመስሉ ንዓይ ይመስሉ። ሱዳን ከይደ ሱዳን ኣሕዋተይ እዮም ክብል እየ። ስለምንታይ ምስ ሱዳን ተዋለዱ የሕዋት ኤርትራውያን ኣለውኒ። ሓወይ ሓወይ ይኸውን። ከምኡ ኢልካ እውን ክትንትኖ ትኽእል ኢኻ። ሕጅስ ኣብዚ ንኣሽቱ ነገራት ክንቆራቆስ ክስታይ እዩ ጥራሕ እንታይ እዩ ዘሎ እቲ ክስታያት እዩ ኣገዳሲ። ከመይ ገይሩ ሰላም ይፈጥር፣ ከመይ ገይሩ ረብሓ የምፅእ፣ ከመይ ገይሩ ህዝቢ፣ ኣብ ምዕባለ ይኸይድ። ዜርና ዜርና እኮ ከምታ ዝበልኩኹም እያ። ዜርና ዜርና ኣብቲ መጨረሻ ብድኽነት፣ ብጥሜት፣ ብሕማም፣ ብስደት፣ ብውግእ ወረ ውግእ ንሳቐ ዘለና ህዝብታት ኣፍሪቃ ኢና። ካልእ ዋላ ሓንቲ ውፅኢት ዝገበርናዮ ኣብዛ ዓለም መርፍእ ዝሰርሐት ሃገር ኣፍሪቃ የለን። ዝነበራ ተጥፍእ ተደይ ኮይና መርፍእ ትሰርሕ ሃገር ከማን ኣፍሪቃ የላን። ስለዚ ካብዚ ንምውፃእ ከዓ ኩሉ ሰብ በብወገኑ መዓልታዊ ይካየድ እዚ ከምዚታት ስለ ደይንሰምዖ ንሕና ብካልእ ቋንቋን ብካልእ ክስታይን ኣብ ካልእ ሃገራትን ስለ ዝካየድ ዘሎ እምበር፣ ክንደይ ሃገራት እየን ምሁራተን ኮንፈረንስ እንዳበሉ እንዳተራኸቡ ገሊስ ወረ ቢዝነስ ኮይኑ እዩ ዝስማዓካ እቲ ኮንፈረንሳት መዓልታዊ ክካየድ። ኣብ ኣፍሪቃ ተኸድኩም ሲ እዚ ሆቴላት፣ እዚ ዓበይቲ ሆቴላት ገለመለ ኮንፈረንስ ንኮንፈረንስ ክግበረሉ ድውዕል። በብዓይነቶም ኦርጋናይዜሽናት ገለመለ መፂኦም ግን ክሪቲክ ክገብሮም ኢለ ኣይኮንኩን። ሰሳውቲ ዝሰርሑ ኣለዉ፣ ደቂ ሰባት እንቀሳቀሱ ኣለዉ። ንሕና ክንንቀሳቀስ ንስራሕ ኢልካ ደኣ ከመይ ጌርና ንሕና ሕጂ ካልእ ሶሉሽን ንፈጥር? ንሕና ግን ብዛዕባ ሓንቲ ሃገርና ከማን ኮንና ክንሰማማዕ ዘይከኣልና ዘለና ኣይኮነን ብዛዕባ ከባቢና ሶሉሽን ከነምፅእ። ንሳቶም ግን እቲ ዝገበርዎ ንዓይ ኣነ ከም ተረዳእኒ ከረን መጨረሻ፣ እቲ መጨረሻ ስታይ ሰበለትኒ ኔራታ ዲስቶርሽን ከምታ ናይ ድሩዕ ተጣላቒና ከምኣ ትመስል ዘረባታት ትስፋሕፋሕ እያ። እሳ ከዓ እታ ተፅልእ ማለት እየ። ዲስቶርት ኣይንግበሮን ነገራት። ነቲ ሰብሲ ብቕንዕና እንታይ ኢሉ ሓሲቡ፣ እንታይ ኢሉ ተዛሪቡ፣ ስለምንታይ እዩ ተዛሪብዎ? ካልኣይ ከዓ ንዓይ ደይሰማምዓኒ ስለ ዝኾነ ንኩሉ ህዝቢ ኤርትራ ይሰማምዖኒ ማለት ኣይኮነን። ምናልባሽ ህዝቢ ኤርትራ ብምሉኡ ከትሕተተሉ ጉዳይ ስለ ዝኾነ ንህዝቢ ኤርትራ እዩ ድግደፍ እሱ። ሓደ ሰብ ግን ምሁር ይኹን ደይምሁር ኤርትራዊ ኣብ ዝኾነ ዓውድታት ናይ ፍልጠትን ናይ ኮንፈረንስን ከይዱ ክዛረብ ዝኽልክሎ ሰብ የለን። ብዛዕባ ኤርትራ እሞ ንምንታይ ይዛረብ ዝብል ከዓ ዘረባታት ትሰምዕ። ብዛዕባ መን እንዳ ክዛረብ? ኤርትራዊ እንዲኻ ወስኻ ከመይ ትፈልጣ ንኤርትራ? እንታይ ኢኻ ብዛዕባ ኤርትራ ተዕልለና ተኢሎምንስ፣ ቅድም ንዓኻትኩም ንኩልኩም ኣኪበ ክሓተኩም ኣለኒ ብዛዕባ ኤርትራስ እንታይ ክዛረብ ዘለንን ዘይብለይን ኢለ ክዛረበኩም ማለት እዩ። እንታይ እቲ ክኸውን ዘለዎ ኣነ ይርዳእንን እዩ ማለት እየ። ንኤርትራ ከምታ ተማሃርክዋ ታሪክ ከምኣ ገይረ ገልፃ፣ ናይ ጀብሃ ድየ ተማሂረ፣ ናይ ሻዕብያ ድየ ተማሂረ፣ ናይ ኢትዮጵያ ተማሃረትን ድየ ተማሂረ፣ ብኣ ገልፃ። ተጋግየ ተኮይነ ኖ፣ ኣብቲ ከምቲ ጌጋ እዩ ነይሩ ገለ መለ ኢልካ ደኣ ቁሩብ ክትዕርየኒ ወይ ክትእርመኒ እምበር ክሪቲክ እንዳገበርካ፣ ጥቆማ እንዳገበርካ፣ ናይ ቀደም ዝነበረ ክስታያት እንዳዘከርካ ገለ መለ ምምፃእሲ ሕማቕ እዩ ንኽብል ኢለ እየ መፅየ። ግን ካብዚታት ተንወፅእ እሞ ኣብ ካልእ ስጉምትታት ተንኸይድ ምሓሸ እየ ዝብል ኣነ። ማይክ ፍሪ። ሞርፊ ኣለኻ መቸም ኣብዛ ከለኻ እኮ ክድይብ ሓሲበ ነይረ። ዝኾነ ምሁርሲ፣ ዋላ ዘይምሁር እውን ይኹን ብዛዕባ ሃገር ዝኣክል፣ ብዛዕባ ህዝቢ ዝኣክል ኣብ ሓደ ኮንፈረንስ ከይዱ ክዛረብ ከሎ፣ ወካሊ ናይቲ ህዝቢ ኮይኑ ክኸይድ ኣሎ ማለት እዩ። ስምዒታትን ድልየትን ናይ ህዝቢ ኣብ ግምት ከየእተኻ ስለቲ ህዝቢ ክትዛረብ ውፅኢታዊ ኣይብሎን እየ ኣነ ብወገነይ። ስለ ህዝቢ ኤርትራ ከይደ ኣነ ሓደ ኮንፈረንስ ተማሂረ እየ ኢለ፣ ብዛዕባ ፌደሬሽን ዶ ኮንፌደሬሽን ዶ ከምዚ ዕድል እኮ ኢኻ ትውስነሉ ዘለኻ ብኡ ኮንካ። መን እዩ ማንዴት? ብጋይት ይቕሬታ፣ ስለ ዝፀዋዕኽን እየ መፅየ። እወ። እሱ እታ ጌጋ እንታይ መስለኪ ሓፍትና ብጋይት? እወ። እዚኦም ሰባት እዚኣቶም ንኤርትራ ወኪሎም ኣይከዱን። ብዛዕባ ኮንፌደሬሽን ዝብል ኣምር ንኤርትራን ንኢትዮጵያን ብኸመይ ከስርሓ ንኽእል፣ ስለምንታይ ከስርሓ ንኽእል፣ ሳይንቲፊካል ወይ ኣካዳሚክ ዝኾነ ርእይቶኦም ይህቡ ነይሮም። ምስ መን? ምስቶም ምሁራት ኮይኖም። ዳሕራይ ኤርትራን ኢትዮጵያን ኮንፌደሬሽን ገይረን ክነብራ ዶ ኣይነብራን ድብል ሕቶ ግን ንህዝቢ ኤርትራ ወይ ንወለዶታት ኤርትራ ዝግደፍ ሕቶ እዩ። ሕጂ ንኤርትራ ወኪሎም ኣይከዱን። ንሳቶም ወኪሎሞ ዝኸዱ ነቲ እተማሃርዎ ዓውደ ትምህርቲ ወይ ከዓ ነቲ ፍልጠቶም ከካፍሉ ብናቶም ከዓ ዝገበርዎ መፅናዕቲ ብዛዕባ ኮንፌደሬሽንን ስለምንታይ ይጠቕመን፣ ከመይ ገይሩ ይጠቕመን፣ ብኸመይ ክኣትውኦ ኣለወን፣ እንተ ደኣ ክገብርኦ ኮይነን ስለምንታይ ይገብርኦ፣ ክገብርኦ ተኮይነን ከ እንታይ እንታይ ኣቐዲመን ክፍፅም ኣለወን ድብል ነገራት ክዛረቡ ግን ሙሉእ መሰል ኣለዎም። ማንዴት ከዓ ደድልዮም ኣይመስለንን። እሞ ብዛዕባ ኤርትራን ኢትዮጵያን ከይኮነ ብዛዕባ ካልኦት ሃገራት ኣፍሪቃ ከ ደኣ ስለምንታይ ተላዒሉ ዘይተዘርበ ብኡ ንኣፍሪቃ ከስርሕ ዝኽእል? ኢትዮጵያን ኤርትራን ኣብ ኩናት ዘለዋ ገና ሰላም ዘይተረኽበ ዘይሃድአ ዘሎ ኩነታት ሲ ብዛዕባኡ ክትመያየጥ ሲ ታይምሊ ኣይኮነን በሃሊት እየ ኣነ። ስለምንታይ? ካልእ ፕራዮሪቲ ኣለዎ እቲ ህዝቢ፣ እቲ ሃገራት ክልቲኣተን፣ ህዝቢ ኢትዮጵያን ህዝቢ ትግራይን፣ ኣይ ሚን፣ ኤርትራን ዘለዎ ፀገም ሲ ኣብ ሰላም ኣይኮነን ዘሎ። ቅድም እሞ እቲ ናይ ሰላም ነገራት ይፈታሕ፣ ብድሕሪኡ ክመፅእ ዝኽእል ዳ ግድነት ኮይ ጎረባብቲ ስለ ዝኾንና ብሓደ ኢና ክንነብር። ኮንፌደሬሽን ዲ ክግበር፣ ካልእ ዲ ክግበር፣ እሱ እቲ ህዝቢ ዝወሰኖ ዝደለዮ፣ ሓደ ዲሞክራሲያዊ ስርዓት ምስ ተተኽለ ኣብቲ ሃገር፣ ሕቶ ህዝቢ እንተኮይኑ ዘይኮነሉ ምኽንያት የለን። ሕጂ ግን ኣብ ምንታይ ኩነታት ከም ዘላ ኤርትራስ ኣነ ንዓኻ ክሕብረካ ኣይኮነን፣ ኩሉ ኤርትራዊ ዝፈልጦ ስለ ዝኾነ፣ ቅድም እቲ ዘለና ፕራዮሪቲ ናህና እቲ ናይ ነዊሕ ዕላማ እዩ። እዚ ህፁፅ ዝኾነ ነገር ናይ ቀረባ ዕላማ ከዓ ክሕንፀፅ ነይርዎ መጀመርያ። ብዛዕባኡ ትዛረብ እሞ ንሱ ኣሊኻ እቲ ነገር ኣብ ህዱእ ኩነታት ምስ ሓደ ቀዋሚ ዝኾነ ስርዓት፣ ቅዋም ዝመሓደር ስርዓት ምስ ተተኽለ፣ ቀስ ኢልካ እንድሕር ኣድላይነት ኣለዎ ኮይኑ ክዝረበሉ ዘይክእል ነገር። ግን ሕጂ ሲ ኤርትራ እታ ሃገርን እቲ ህዝብን ኣብ ምንታይ ኩነታት ኣሎ? ግዜኡ ድዩ ብዛዕባኡ ሕጂ ክዝረብ እንተበልና እኮ ኣይተጋግን። ንሕና ንዛረብ ዘለና ከመይ ጌርና ክስታይ እንዲ እሞ ብጋየት ሓፍተይ፣ ዘረባ ክዳ ቆሪፀክ እምበር፣ ደሓን፣ ደሓን። ሕጂ ንስኻትኩም ማለት ሲ ኣነ ከምኡ ክብል ይኽእል እየ፣ ንስኺ ከምኡ ክትብል ትኽእል ኢኺ፣ እሱ ይኮነን እቲ ፀገም። እቲ ክሪቲክ ምኳን፣ ክሪቲክ ዝገብር ዳ እምበር፣ ኣይ ግዜኡ ይኮነን፣ ሕጂ ግዜኡ ይኮነን ንዓኺ ክኸውን ይኽእል እዩ፣ ተረዲኽኒ? ኣነ ግን ብምንታይ እየ ተረዲአያ? ንሳቶም እኮ ፅባሕ ንግሆ የለውን፣ ኣብዛ ዓለም የለውን። እዚ ዘለዎም ፍልጠት ገለመለ ሕጂ ከምዚ ገይሮም ኣንፂፎሞ፣ ፅሒፎሞ ወይ ተዛሪቦምሉ ተደይከይዶም፣ ኤርትራን ኢትዮጵያን ሰላም ተደይገበራ 100 ዓመት፣ ድሕሪ 100 ዓመት ኢና ከምኡ ኢልና ክንዛረብ ወይ እዚ ሓሳብ እዚ ክንዕልለሉ ንኽእል ኢና ክንብል ማለት እኮ። ከምኡ ድበሃል ፍልጠት የለን። ኣብ ፍልጠት ሎሚ እንድሕር መፂእካ ሓደ ኢንስፒሬሽን፣ ሎሚ ትፅሕፎ፣ ሎሚ ትዛረቦ፣ ሎሚ ተንፅፎ፣ ድሓር መኣስ ይካየድ፣ መኣስ ይትግበር ግን ሓቂ ከለኺ፣ እሳተን ክልተ ሃገራት፣ እተን ክልተ ሃገራት ሰላም ምስ ረኸባ፣ ዲሞክራሲያዊ ኣካይዳ ምስ ከዳ ክበሃል ኮ ትማሊ ከማን ክበሃል ኣምሲ እዩ። እቲ ምትግባሩ ኣይሕሰብን እዩ ከማን ሕጂ። ዋላ ኣብቲ ሲምፖዚየም፣ ኣብቲ ኮንፈረንስ ከማን እቲ ክግበር ሕጂ ከም ዘይሕሰብ ይዛረቡሉ እዮም። ግን ከም ፍታሕ ነዞም ክልተ ሃገራት እዚኣቶም ከንብሮም ዝኽእል ንዘለኣለም ካብ ውግእ፣ ካብ ወረ ውግእ ደድሕኖም ኮይኑ ዝተሰምዖም እሳቶም ተዛሪቦም ኣለዉ። እሱ እቲ መፈፀምታን ሓቅን ማለት ግን እሳቶም እታ ትመሰሎም ኣቕሪቦም ኣለዉ። ካልኦት ኤርትራውያን ብሕጂ ወይ ካልእ ፍልስፍና ዲና ክነምፅእ ወይ ካልእ ኣተሓሳስባ ዲና ክነምፅእ ከዓ ካልኦት ኤርትራውያን ናይ ፅባሕ ምሁራት ከዓ ይግደፍ ንሱ ኢለ። ግን ዘረባ ክበዓፀክ ንኸምኣ ክምልሰልክ ኢለ። ማይክ ፍሪ። ወሓረይ ደሓን፣ thank you። ቀዳምነት ክመፅእ ዘለዎ ፕራዮሪቲ ዝበሃል ነገር እንደ ኣሎ። ሓደ ሰብ እንድሕሪ፣ ኩሉ ግዜ ደኣ ዝህባ ኮይና እዛ ኤግዛምፕል እምበር ገዛ ነደደ ከሎስ ተቐዳዲምካ ማይ ኢኻ ኣምፂኻ ተጥፍኦ እምበር ካልእ፣ እዛ ገዛ ምስ ወደቐትስ በዚኣ ከምዚኣ ጌርና ክንሰርሓ ኢና ገለ ኢልካ ዘተ ኣይትጅምርን። ቅድም ኣጥፋእ እዩ ትሓዊ። ካልእ ገዛውቲ እውን ከይልክ ከዓ ኣብ ሕማቕ ኩነታት ኣለና። ዳርጋ ኩናት፣ ኣይ ሰላም ኣብ ኩናት እዩ ዝበሃል ዘሎ። ይረጋጋእ እሞ እቲ ሃገር፣ እቲ እሞ ፅሩይ ማይ ይስተ፣ የስተንፍስ። ብድሕሪኡ እንታይ ዓይነት ስርዓት ክትከል እዩ ኣብቲ ከባቢና፣ ከመይ ኢና ክንነብር ምስ በዓል ኢትዮጵያ፣ ኩናት ከይድገም ንብድሕሪ ሕጂ እውን ኢልካ ዘይስራሕ ኣይኮነን። ግን እሱ ቀስ ኢሉ ዝመፅእ እዩ። እቲ መጀመርያ ክመፅእ ዘለዎ ዘይንዝቲ ኣብዚ ክልተ ሰሙን ዳርጋ ኮይኑ ኣሎ ብዛዕባ እዚ ኩነታት እዚ ክንመያየጥ። እንታይ ከምፅኦ ሕጂ? ንሳቶም ኣብ ዕፁው ገዛ ተደልዮም ተመያይጦም ዋላ ይፅሓፉ ዋላ ድላዮም ከም ምሁራት ኣካል መፅሓፍቲ ይፅሕፉ እንድዮም ይፅሓፉ። ንዓና ዘድልየና ዘሎ ግን እንታይ ንግበር ነዚ ህዝቢ እዚስ ካብቲ ዘለዎ መከራ ክወፅእ ክኸውን ዘለዎ ቀዳማይ ነጥቢ። ብድሕሪኡ ዝመፅእ ቀስ ኢልካ ትሓስበሉ። እዚኣ ንምባል እየ እምበር ንሳቶም ምሁራት እዮም ደሓን ፅቡቅ ሓሳባት ግን ኣብ መፅናዕቲ ህዝቢ ኣኪብካ እቲ ዝተባህለ እኮ ኣነ ሰማዕኩን። ኣብ ሕቶን መልስን ግን ኣብ ሬድዮ ኤረና መፂኡ ፕሮፌሰር እዚ ዶክተር ቃለ መሕተት ምስ ጋዜጠኛ ሰሚዐ ኣለኹ። ዓጊበ ደይ ዓጊበ ንሱ ደሓን ንዓይ ዝስማዓኒ ውሽጠይ ኣሎ። እዚታት ሲ ሕጅስ ንህዝቢ ኤርትራስ ኣየድልዮን እዩ ኢና ንብል ዘለና እምበር ኣይመያየጡ ኣይዛረቡ ኣይሰብ የለን። ግድን ምሁር ስለ ዝኾንካ ከዓ ወሳኒ ዕድል ናይቲ ህዝቢ ክትከውን ኣይትኽእልን ኢኻ ንምባል እየ። ምክንያቱ ዘይተምሃረ ክንደይ ለባምን ብዛዕባ ሃገር ዝሓስብን ዝሰርሕን እውን ኣሎ። ግድን ምሁር ምዃን ምሁር ፅቡቅ እንድዩ ኣድላይ እዩ። ተምሃረ ሰብ የድልየና እዩ። ግን ከዓስ ኩሉ ምሁር ዝበሎ ሓንጎፋ ኢልና ክንቅበሎ ኣለና ማለት ኣይኮነን። ታሪክ ከዓ ናይ በዓል ዶክተር በረኸት ሲ ብዙሕ ሰብ ዝፈልጦ ኣሎ። ኣነ ብዙሕ ናቱ ታሪክ ኣይስዕቦን እየ ብዘይካ እታ ኮንስቲቱሽን ከም ዝፀሓፋ ምስቲ ህዝቢ ኮይኑ ንሱ ዋና ከም ዝነበረ ይመርሕ ከም ዝነበረ እፈልጥ። ካልእ ታሪክ ናቱ ብዙሕ ኣፍልጦ እውን የብለይን። ስለዚ ብዝኾነ ዘይኮነ ንሰብ ክውንጅል ኣይደልን እየ። ንዓይ my priority, my problem is ኤሪትራ ኣብ ሽግር ኣላ። ህዝቢ ኤርትራ ይጠሚ ኣሎ፣ ከፊእዎ ኣሎ። ሽግሩ ክፍትሓሉ ዝኽእል መንገዲ ፃዕሪ ክንገብር ክንቃለስ ኣለና ጥራይ እየ ዝብል። ብድሕሪኡ ዝመፅእ ቀስ ኢልካ ይረአ። Thank you. እስማዕ ዶ ኣለኹ በጎስ ዓርከይ? የሕሊፍካኒ ኢኻ። Thank you. ኣብታ ናተይ ስኻ እስማዕ ኣለኹ ዶ? ኦኬ ኦኬ። ከመይ ውዒልኩም እሞ ኩሉ ራዊጫ ሰወሊ ሕጂ ኣነሲ ኣብዛ ሞርፊን ክዛረብ ከሎ እንደ ኣትየ ምስ ሞርፊን ኣብቲ ሓሳብ ኣይሰማማዕን። ሓደ ምሁር ስለተዛረበ ኩሉ ተዛረቦ ከም ቅቡል ጌርና ወይ ድማ ከም ርዱእ ጌርና ክንወስዶ የብልናን። ደሓር ዋላ ምሁር ይኹን እምበር ሞርፊን ዓርከይ ንዓይ ከይወከለኒ መን ኮይኑ እዩ ኣብ ክንዳይ ኮይኑ ክዛረብ ዝኽእል? ኖ ብሪጋ እየ መፅአ። ናተይ እዩ ሓሊፍዋ ቀጭን ናይ በጎስ ሓሊፈ እያ። ሕጂ 10 ግዜ ዋላ ምሁር ይኹን እምበር ፈርስት ኦፍ ኦል እቲ ጌጋ ካብ ምንታይ ዝጅምር መሲልካ ሞርፊን ዓርከይ? ካብቲ ቋንቋ ኣብቲ ዝዛረቦ ዝነበረ ቋንቋ ካብኡ እዩ ዝጅምር። ምስ መን ኢኸ ኮንፈረንስ ዝገብር ዘሎ? ሕጂ በቲ ናቶም ቋንቋን ምስቶም ዝገብሮም ዘሎ ኮንፈረንስን ንዕኦም ጥራይ እዩ ክምልከቶም ዝኽእል። ምክንያቱ ህዝቢ ኤርትራ ክንደይ ትግርኛ ኣምሓርኛ ዘይሰማዕ ኣሎ። ኣምሓርኛ ኣታ ከረን ሶስት በል ሓንሳብ ዝውር ኣለኹ ከይተደናግረኒ። ክንደይ ዘይሰማዕ ኣሎ ሓደ። ካልኣይ ከምዚ በጋይድ ክትብለካ ዝፀንሐ ሲ ኣብታ ሃገር ክግበር ዝግብኦ ብዙሕ ነገራት ኣሎ። ቀዳምነት ካብ ኣብ ፌደሬሽን ወይ ድማ ኮንፌደሬሽን ድብል ኣብቲ ንኣብነት ናይ ጉዳይ ናይ ዶብ ዘይፈትሕዎ ኣሎ። በጋይድ ክትሓተካ ዝዛረበሉ ዝፀንሐት ዘይተፈትሐ ጉዳያት ኣሎ። ስለዚ ሕጂ ብዚ እዋን እዚ እቲ ህዝቢ እንታይ ትደልዮ? ኮንፌደሬሽን ገለመለ ዘድሊ ኣየድልየን እዩ፣ ኣየድልየን እዩ፣ ኣየድልየን እዩ። ደሓር ክትርድኦ ዘለካ እዚ ንዓና ፕሩስማሜንተ እዮም ዝህቡና ዘለዉ። እዚ ኮንፌደሬሽን ገለመለ ገለ ዝብሉካ ዘለዉ ፕሩስማሜንተ እዩ እምበር ናይ ዶክተር በረኸት እንድሕር ሰሚዕካዮ ዳርጋ ብወግዒ ኣንድነት እዩ ዝእውጅ። ኣብዚ ቀረባ እዋን እውን ምስ ቴድሮስ ዝበሃል ኢትዮጵያዊ ዝተዛረቦ ዘረባ ኣሎ፣ ኢንተርቪው ዝገበሮ ኣሎ። ኣነ ኣቦይ ኣንድነት እዩ ነይሩ። So that's it። ናይ ኣቦኡ ኣንድነት እዩ ዝእውጅ። ሕጂ ንምንታይ ኢና ንፈርሖ? ምሁር ስለ ዝኾነ ምሁር ስለ ዝኾነ እኮ ዓዲ ክሸጣ የብሉን እኮ፣ ከጥፋእ የብሉን፣ ከጥፋእ የብሉን። እቲ ሓሳቡ ከዓ ክዛረብ ይኽእል እንድዩ፣ ኣይትዛረብ ኣይትብሎን ኢኻ። ግን ብዛዕባይ ኣነ ኤርትራዊ ስለ ዝኾንኩ ብዛዕባይ ይዛረብ ስለ ዘሎ ቅድሚ ምስቶም ኢትዮጵያውያን ከምኡ ኢሉ ምምካሩ፣ ኖ ኖ ኖ፣ ናይ ህግደፍ ኣይኮነን ኣታ ስቕ በልሳ። ቅድሚ ከምኡ ኢሉ ምምካሩ እደሊ ድየ ኣነ ኣይደልን ክሓተኒ ክኽእል ኣሎ። ነቲ ህዝቢ ምስቲ ህዝቢ ክማኸር ክኽእል ኣሎ። እና ምሁር ስለ ዝኾነ ግን በትምህርቱ ተጠቂሙ ደስ ዝበሎ ክገብር እዩ ዝበሃል ነገር ሓቂ ሓይሽ ሞርፊን ዓርከይ ቅቡል ኣይኮነን፣ ቅቡል ኣይኮነን። እንደይ ምሁር ጌጋ መንገዲ ሒዙካ ዝኸይድ እውን ኣሎ። ካሊእ ከይከድካ ከም ዶክተር በረኸት ንባዕሉ፣ ዶክተር በረኸት ኣንድነት እየ እንዳበለካ እንከሎ ሕጂ እዚስ መሰሉ እዩ ክትብለኒ እንከለኻ፣ ንዓይ እዚ ኮንፌደሬሽን ፌደሬሽን ክብሎ ዘሎ ፕሩስማሜንቶ እዩ፣ ፕሩስማሜንቶ እዩ። ንምንታይ ታርጌት ክሃርም ደልዩ እርዳኣኒ እዩ። ምክንያቱ ክሕወስ ኣለዋን ኢሉካ ቅድሚ ሕጂ ኢንተርቪው ሰሚዕካ ኢኻ። ኣብዚ ቀረባ እዋን ከዓኒ ምስ ሓደ ቴድሮስ ዝበሃል፣ እንዲያውም ምስ ቴድሮስ ከማን ይበልሕ እቲ ሕቶኡ ነቲ መልሲ ባዕሉ ምልሰሉ ነይሩ። ታሪክ ከማን ፅቡቅ ገይሩ ትንትነሉ ነይሩ ባዕሉ። ሕጂ ሲ ማንዴት ኣየድልዮም፣ የድልዮ እምበረይ ብዘይ ናይ ህዝቢ ኤርትራ ማንዴት ወፂኡ ተወኪሉ ኣብ መን ምስ ወከሎ እሞ ክዛረብ? እቲ ኤርትራዊ እውን እኮ ፅባሕ ንግሆ ንሕና ንፈልጠካን ኢና ኣይበልናካን እንድሕር ኢልዎ እኮ ካሊእ ደም እዩ ደምፅእ ዘሎ፣ ካሊእ ሰበብ እዩ ደምፅእ ዘሎ። ስለዚ ኣነ እንታይ እየ ክብል ኢለ፣ እሳ ቁሩብ ኣብ ስራሕ ስለ ዘለኹ እየ መን ሽሙ ኣቢለዮ። ኪድካ ዓርከይ ክሓተካ ሓንቲ ነገር ኣብኣ ከለኻ ከይወረድካ ከለኻ። ኤኒወይ ኣብ ሪጋ እየ ዘለኹ። ኦኬ፣ ኣብ ሪጋ ናተይ እውን ኣለኹ ድሕሬኻ ስለ ዘሎ። ሓደ ምሁርሲ ወይ ሎ ዘፅንዐ ኢንተርናሽናል ሎ ወይ ክስታይ ፀንዐ ኣብ ዩኒቨርሲቲ ኮይኑ ኣብ ኮንፈረንስ ፓርቲሲፔት ገይሩ ናቱ ርእይቶ ቲዮሪ ክህብ ኣሎ፣ ንውግድ ኣለና ፐርሚሽን ክሓትት ኣሎ ንህዝቢ ዲኹም ትብሉ ዘለኹም? ወይ ኣብ ዝኾነ ነገር ፓርቲሲፔት ገብር ናቱ ኦፒኒየን ክህብ ወይ ኣርቲክል ፓብሊሽ ክገብር፣ ሂሃብ ናይ ኤርትራ ክትዛረብ ትኾንካ ብኤርትራ ፐርሚሽን ክህልወካ ኣሎ ድዩ ዝበሃል ዘሎ? ኣነ እኳ ገርመኒ ኣሎ። ፐርሚሽን ደይኮነ፣ ንኣብነት ሕጂ እሱ እዚ ናይ ፌደሬሽን ኮንፌደሬሽን ድብሎ ዘሎ ናቱ ፕሮፖዛል እቲ ህዝቢ ክፈልጦ ክኽእል ኣለዎ። ህዝቢ እንድሕር ዘይፈለጦ እኮ ንሱ እውን እኮ ዋጋ የብሉን። ኣነ ሕጂ እሞ እንታይ እዩ ድብል ዘሎ እየ ድብል እሞ ኣቕሪብዎ ኣሎ፣ ኣቕሪቡ ናቱ ቲዮሪ ናቱ ሓሳብ ኣቕሪቡ። ከምኡ እንዲና ፍሪ ኮይኑ ክነብር ጽባሕ ንጎ እውን ሞገስ ኪድካ ሪሰርች ክትገብር ትኾንካ ከምዚ መርፊ ሎው ዝበሎ ሲ፣ let's say he die tomorrow, I hope not። ተምሃሮ ኣብ ዩኒቨርሲቲ ዘለዉ ወላ ከም ቲዮሪ ኣናሊሲስ ክገብሩ እንተኾኑ ሲ ከምዚ ፓብሊሽ ኮይኑ ነይሩ ቅድሚ ሕጂ፣ ከምዚ ተባሂሉ ነይሩ፣ ከም ጽሑፋት ኣሎ ኢሎም ክውከሱ ይኽእሉ እዮም፣ ከማን ክዛረቡ ይኽእሉ እዮም። ሕጂ ነቲኦም ምሁራት ስለምንታይ ኢና ከምዚ ወኪል ንገብሮም? They are not ወኪል። Just በቲ ናቶም ኤክስፐርት ክሳይ ክገብሩ ኸ ይፍቀድ ይፍቀድን? ወዲ ሞገስ ዓርኪ ኣብኡ እኮ እቲ ጌጋ ዘለና ኣብኡ ኢሉ እቲ ጌጋ ንብለካ ኣለና። ሪሰርች ክገብር እንድሕር ኮይኑ ሕጂ ኣብ ውሽጢ እቲ ዓዲ ምስቲ ህዝቢ ኮይኑ ሪሰርች ክገብር ዝኽእል ዲቴይል ከዓ ክፈልጦ ዝኽእል። ንሓደ ነገር ከተፅንዕ እንድሕር ኮይንካ እኮ ኣብቲ ባይታኻ ከይድካ ኣፅኒዕካ ናትካ ፍርያትካ ናትካ ሪሰርች ሒዝካ ትመፅእ። እዚ ኣብ ደገ እዩ። ኣሰ ቲዮሪ ኸ ኪትካት ኣሰ ቲዮሪ መርካ እውን research is proven stuff። ኣሰ ቲዮሪ ሓሳብ ከ ክትገልጽ። ኣነ እንድዒ ኣይቅበሎን እየ። ዋላ ብቲዮሪ ዝበሃል ሪሰርች እንድሕር ትገብር ብቲዮሪ ጥራይ ኣይትኸይድን ኢኻ፣ ኣብ ፕራክቲካል እውን ክትወርድ ክትክእል ኣለካ። ስለዚ እቲ ካሊእ ኣነ ሕጂ ንኣብነት ንሱ ቲዮሪ ከብራ እቲ ፕራክቲካል ዘውዕላ ካሊእ ሰብ ክኸውን ይኽእል እዩ። ቲዮሪ ክተቕርብ ትኽእል ኢኻ። ሓሳብ ቲዮሪ እኳ ጀስት ፕሮፖዛል ኣቕሪብካ ኣለኻ፣ ወይ ሓደ ሰብ ከይዱ ፕሩፍ ክገብረካ እዩ ወይ ዲስፕሩፍ ክገብረካ እዩ ኣብ ፔፐር። እንታይ እያ? እሞ እቲ ሪሰርች ትገብሮ እቲ ኢንኮምፕሊት እዩ ብለካ ኣለኹ። ብቲዮሪ ሪሰርች ጌርካ ኣብ ሓደ ነገር ክሓልፍ እየ ወይ ፌል ክገብር እየ ትብል እንድሕር ኮይንካ ጌጋ እዩ። እቲ ሪሰርች ጌርካ ቲዮሪ ኤንድ ፕራክቲካል ከተምፅኦ ክትክእል ኣለካ። ሕጂ ናይ ዋላ ከም ትብሎ ዘለኻ ሪሰርች ገይሩ ትብሎ እንድሕር ትብሎ ኣለኻ ኮይንካ ኣብቲ ባይታ ከይዱ ሪሰርች ክገብር ክኽእል ኣለዎ። እቶም ኣብ ደገ ዘለና እኹላት ኣይኮናን። ምክንያቱ እቲ ዝበዝሕ ኣብ ውሽጢ ሃገር እዩ ዘሎ እቲ ህዝቢ። ኖ፣ ሪሰርች ገበረ፣ ሪሰርች ብለካ ኣለኹም። ፔፐር ሲ ፕሮፖዛል ከም ቲዮሪ ናቱ ጥራይ ሓሳባት፣ ኣነስታይን እኳ ማተማቲካል ቲዮሪ ገይሩ እምበሪ ፕሩቭን ኣይኮነን ነይሩ ክሳዕ ኣብ ፊዚካል ክሰርሕን ኣይሰርሕን ወላ ኩሉ ነገር እኳ ኣብ ቲዮሪ ይስራሕ መጀመርያ እምበሪ ኣብ ቲዮሪ ትብል ሕጂ ኣብ ፕራክቲካል ከዓ ፌል ክገብር ይኽእል እዩ ወይ ክሓልፍ ይኽእል እዩ። እሳ ዘይትሪኣ። ቀጽልዋ እሞ ክምለሰካ ሞገስ ዓሊ። ላ ላ ትኸይድ ኣለኻ ስራሕ ኣለኻ። ኦኬ፣ ኣነሲ ንምሁራትና ሲ ፍሪደም ክንቦም ኣለና፣ ዝኾነ ከቕርቡ ንሕና ከዓ ዲስካስ ንገብረሉ ንምሃር ካብኡ። እሳ እያ ዝብል ዘለኹ ኣነ። እቲ ሓሳብ እቲ ተኣማመን እሶም እኳ የቕርቡ እዮም ዘለዎም ፕሮፖዛል ክወርድ ድዩ ክሰርሕ ድዩ ኣይሰርሕን ኣቢ ግን ሓሳብ ከቕርቡ ፍሪ ኮይኖም ሲ ቦርደርስ ኣይንግበር። ያ ዩ ራይት ከረን፣ ናይ ሓሳባት ሕጂ ከምኡ እንተኾንና we are going to the border too far። ክርሳዕ ኖ ክኸውን ኣይክእልን ኢልካ ዲስካስ ትገብር፣ ከምዚ ከምዚ ኢልካ ከዓ ትዛረበሉ ትኽእል እምበር ነቲ ሰብሲ ኣይ ሃገራውያን ክሸጠና እዩ ሓይሊ የብሉን። ሸይጥ ተኾነ ዳ ቀደም ይሸጥ። ኣነ ሓይሊ ትህልወና ኣነ ሪል ስቴት ኮይና ከም ሲምፕል ተኾነሲ ገዛ እንተረኸብካ ትሸይጥ እወ እንታይ ዳ መርፊ ከዓ keep it up. I hope everybody will understand ዝብሎ ዘለኻ። Thank you guys.